ኢኻ እሞ ንላዕሊ፣ ካብቲ ዝሰምዖ ንላዕሊ ኢኻ እሞ ንላዕሊ፣ ካብቲ ዝፈልጦ ንላዕሊ ኢኻ እሞ ንላዕሊ፣ ካብቲ ዝሓስቦ ንላዕሊ ኢኻ እሞ ንላዕሊ፣ ካብቲ ዝሰምዖ ንላዕሊ ኢኻ እሞ ንላዕሊ። ስለዚ ክበር፣ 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 ንገስ። ክበር፣ ክበር፣ ንገስ፣ ንገስ፣ ንገስ። ስለዚ ክበር፣ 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 ክበር። ንገስ፣ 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 ንገስ። ጎይታ ተመስገን። ካብቲ ንፈልጠካን ካብቲ ንሓስበካን ንላዕሊ ኢኻ እሞ ተመስገን። እግዚኣብሔር፣ ካብቲ ብዛዕባኻ ዝሰማዕናዮ ንላዕሊ ኢኻ እሞ ተመስገን። ካብቲ ብዛዕባኻ ንፈልጦን ንሓስቦን ንላዕሊ ኢኻ እሞ ተመስገን። ከምቲ ጽሑፍ ብዛዕባ ንጉስ ሰለሙን፣ ብዛዕባኻ ሰሚዐ ነይረ፣ ግናኸ ፈረቕኡ እኳ ኣይነገሩንን ከም ዝተባህለሉ፣ ሎሚ ጎይታ፣ ብዛዕባኻ እግዚኣብሔር ዝሰማዕናዮን እንፈልጦን እንሓስቦን ልዕሊኡ፣ ኣዚኻ ልዕሊኡ ስለ ዝኾንካ ተመስገን። ካብቲ እንሓስበካ፣ ካብቲ እግዚኣብሔር እንፈልጠካ ንብለካ ዝሰማዕናዮ ብዛዕባኻ ንላዕሊ ኢኻ እሞ እግዚኣብሔር ተመስገን። ኣእምሮና ከቋጽረካ ስለ ዘይክእል እግዚኣብሔር፣ ኣእምሮ ሰብ ክሕዘካ ክግምተካ ስለ ዘይክእል ተመስገን። እግዚኣብሔር፣ በዛ ንእሽተይ ናህና ዓቕሚ ክንፈልጠካ ስለ ዘይንኽእል፣ ንስኻ ካብ ኣእምሮና ትዓቢ፣ ካብ ፍልጠትና ትዓቢ። እግዚኣብሔር፣ ካብ ሕሳብ ሰባት ትዓቢ፣ ካብ ቁጽሪ ሰባት ትዓቢ ኢኻ እሞ ተመስገን። ጎይታ፣ ንስኻ ዓቢ ኢኻ። ብዕቤትካ ንምካሕ ኣለና። እግዚኣብሔር፣ ብስልጣን ዓቢ፣ ብኽብሪ ዓቢ፣ ብሓይሊ ዓቢ፣ ብኹሉ ዓቢ ኢኻ እሞ ነመስግነካ ኣለና። ዝመስለካ ስለ ዘይብልካ፣ ፍሉይ ስለ ዝኾንካ ነኽብረካ ኣለና። ጎይታ፣ ብዛዕባኻ ተዛሪብና ኣይንውድኦን እግዚኣብሔር። እግዚኣብሔር፣ ዘሚርና ኣይንውድኦን እግዚኣብሔር፣ ሰቢኽና ኣይንውድኦን። ንስኻስ እግዚኣብሔር፣ ማንም ክገልጸካ ዝኽእል የለን እግዚኣብሔር። እረ ንስኻስ ካብ ዘለኣለም ንዘለኣለም ኣምላኽ ኢኻ። ንስኻስ ዓብዪ ኢኻ እግዚኣብሔር። ንስኻስ ስልጡን ኢኻ እግዚኣብሔር። ማንም ኣይፈልጠካን እግዚኣብሔር። እግዚኣብሔር፣ ደቂ ሰባት ኣብ ቅድሜኻ ገለ ኣይኮኑን እግዚኣብሔር። እቶም ዓበይቲ ኢና ዝብሉ ቅድሜኻ እግዚኣብሔር፣ ጽንጽያ እኳ ኣይመልኡን እዮም ኣብ ቅድሜኻ እሞ እግዚኣብሔር፣ ብኣኻ ንምካሕ ኣለና። እግዚኣብሔር፣ ትምክሕትና ንስኻ ኢኻ። ብኣኻ ንምካሕ ኣለና። እግዚኣብሔር፣ መጸግዒና ኢኻ እሞ ኣባኻ ንጽጋዕ ኣለና። ትውክልትና ንስኻ ኢኻ እሞ ኣባኻ ንውከል ኣለና። ጸግዕና ንስኻ ኢኻ እሞ ኣባኻ ንጽጋዕ ኣለና። እግዚኣብሔር፣ ኩሉን ኩሉን ንዓና ንስኻ ኢኻ። ንስኻ ከውልና ኢኻ እግዚኣብሔር። ጎይታ፣ ኩሉን ብኩሉን ኢኻ እሞ ነኽብረካ ኣለና። እግዚኣብሔር፣ ሕጂ ድማ ኣኪብካና ኣለኻ። ካብ ርሑቕ ካብ ቀረባ ተኣኪብና ኣለና እግዚኣብሔር፣ ካባኻ ክንሰምዕ፣ ትዛረበና ክንሰምዕ እግዚኣብሔር፣ ገለ ነገር ወሲኽና ክንወጽእ። እግዚኣብሔር፣ በቲ ኩሉ ትመልከሉ ሓይልኻ ተንኪፍና እግዚኣብሔር፣ ከም ዘለናዮ ከይንወጽእ ንስኻ ርድኣና። ጎይታ፣ ክንኣቱን ክንወጽእን ከለና ምፍልላይ ግበር። ክንኣቱ ከለና እግዚኣብሔር፣ ክንወጽእ ከለና እግዚኣብሔር፣ ብኣኻ ተበጺሕና፣ ተተንኪፍና፣ ተባሪኽና፣ ተመሊእና ክንወጽእ ርድኣና። ካባኻ ሰሚዕና እግዚኣብሔር፣ ንስኻ ሓሊፍካና እግዚኣብሔር፣ ብኣኻ ተመሊእና ክንወጽእ፣ ብኣኻ ተባሪኽና ክንወጽእ፣ ካባኻ ሰሚዕና ክንወጽእ እግዚኣብሔር ርድኣና። ጎይታ፣ ስለ ነፍሲ ወከፍና ተመስገን፣ ስለ ጸጋኻ ተመስገን፣ ስለቲ ኣብ ማእከልና ኮይኑ ዘገልግለና ዘሎ ድሮ መንፈስካ ተመስገን። ክብሪ ዝግባኣካ በይንኻ ኢኻ። ኩሉ ካባኻን ብኣኻን ንኣኻን እዩ እሞ ክብሪ ንህበካ። በቲ ተፍቅሮ ወድኻ ስም የሱስ። ኣሜን። ጎይታ ይባረኽ። የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ሎማዓንቲ ጎይታ ንነፍሲ ወከፍና ዓላማ ኣለዎ። ሓደራ ዝብለኩም፣ ክንኣቱን ክንወጽእን ከለና ኣምላኽ ተንኪፍና ክንወጽእ፣ ከም ዘለኹሞ ኣይትውጽኡ ኢኹም ሓደራኹም። ኣምላኽ እንተስ ብመዝሙር፣ እንተስ ብኣሕዋት፣ እንተስ ብኣሓት፣ እንተስ ብጸሎት፣ እንተኾነ ብኹሉ ንትንከፍ፣ እንተዘይኮነ ግን ከም ዘለናዮ ኣይንውፃእ። እና ጎይታ ክድግፈና፣ እግዚኣብሔር ክትንክፈና ኣብ ማእከልና እዩ። ኣምላኽ ክምህረና ክዛረበና ኣብ ማእከልና እዩ። እና ሎማዓንቲ ክንመሃሮ ኣብ ውሽጠይ ዘሎ ቀስ እናበልና ቢልድ ክንገብሮ ኢና። ግን ኣብ ውሽጢ እግዚኣብሔር ነዚ ሓድሽ ዓመት ብፍላይ ብእምነት ክነኣትዋ ናብ ብኣምላኽ ምእማን ዝብል ኣብ ልበይ ዝተቐመጠ ነገር ከካፍለኩም እየ። እግዚኣብሔር ይመስገን። ብኣምላኽ ምእማን ዘለናዮ ዳርጋ እታ ዓመት ትውዳእሉ ዘላ ዓመት እያ። እና ኣምላኽ ከዓ ነዛ ዓመት እዚኣ ጥራይ ዘይኮነ ንዝመፅእ ዘላ ዓመት እውን ኣብ ኣምላኽ ተኣሚንና፣ ኣብ እግዚኣብሔር ተፀጊዕና፣ ኣብ እግዚኣብሔር ተወኪልና ክንኣትዋ ይደሊ። ስለዚ፣ እቲ ኣብ ልበይ ዘሎ ቃል እስኪ ከካፍለኩም ካብ ማርቆስ ምዕራፍ 11 ቁፅሪ 22 ዘሎ ከንብብ እየ ክሳብ 24 እሞ ክትሓብሩኒ ትኽእሉ ኢኹም። የሱስ ድማ መለሰ በሎም እውን፣ ብኣምላኽ እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምር እምበር ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ጎይታ ይዛረብ ዘሎ እዚ፣ እቲ ጽልይዎን እቲ ልምኖን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ እብለኩም ኣለኹ። እቲ ክፍሊ ብዛዕባ ከመይ ዝበለ ብኣምላኽ ክኣምኑ ከም ዝግብኦም፣ ኣብ ኣምላኽ ክጽግዑ ከም ዝግብኦም፣ ብኣምላኽ እመኑ፣ ዝኾነ ይኹን እቲ ዝበሎ ከም ዝኾነሉ፣ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለ ትጽልይዎን እቲ ልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም ይብለኩም ኣለኹ። እስኪ ጎይታ ብዛዕባ እዚ ቃል እዚ ክዛረብ ከሎ ገለገለ ክፍሊ ካብቲ ሓሳብ ክወስድ እየ። እታ ሓንቲ ብኣምላኽ እመኑ ትብል እያ። እታ ካልኣይቲ ከዓ እቲ ትልምንዎ ዘበለ ኩሉ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእኻ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። እምበኣር ጎይታ ንዓይ ንዓኻትኩምን እውን ሎሚ ዝብለና ኣብ ዘመንና ማለት እዩ። ብዛዕባ ከረን ዝብል እቶም ኣይሁዳውያን እንታይ ማለት ምዃኑ ከረን ንዓታቶም ይርድእዎ ነይሮም። ከረን ማለት እንታይ ማለት እዩ? ዝዕንቅፍ፣ ዝኽልክል፣ ዝዓጹ፣ ሊሚት ዝገብር፣ ዘድክም፣ ዝስሕብ። ምናልባት ኣብ ቅድሜኻ ከረን እንተሎ ኮይኑ ብዛዕባ ዘሩባቤል ክዛረብ ከሎ እውን ከምዚ ኢሉ ኣሎ እግዚኣብሔር ባዕሉ፣ ኣንታ ዓቢ ከረን ኣብ ቅድሚ ዘሩባቤል ጎልጎል ክትከውን ኢኻ ኢልዎ። ብዛዕባ እቲ ኣብ ቅድሚኡ ዝነበረ ሽግር ማለት እዩ። እና፣ ጎይታ ብዛዕባ ነፍሲ ወከፍና ክዛረበና ከሎ ንሓድሽ ዓመት እውን ክኸውን ይኽእል እዩ። ሓድሽ ዓመት ናታ ዝኾነ ቻለንጅ ኣለዋ፣ ናታ ዝኾነ ክፍኣት ኣለዋ። ኣብ ሓድሽ ዓመት ዝገጥም ንሓድሽ ዓመት እውን ከምኡ ከም ዘለዎ ስሙዝ ክሓልፍ ይኽእል እዩ። ዘለናዮ ዘመን እናኸፍአ እናኸፍአ ዝኸየደሉ ዘሎ ዘመን እዩ ማለት እዩ። እና ዘመንና ክንሪኦ ከለና ነፍሲ ወከፍና ብእምነት ጥራይ ዝሕለፍ ዘመን እዩ። ዘለናዮ ግዜ ክንሪኦ ከለና እናጸበበ እናኸፍአ፣ ነገራት እናተዓጽወ እናበኣሰ፣ ኲናት ንሰምዕ፣ ወረ ኲናት ንሰምዕ፣ መዓት ዝተፈላለየ ነገር ንሰምዕ ኣለና። ኣብዚ ኩሉ ግን እግዚኣብሔር ዝኣምን ሰብ። ስለዚ ኣነ ንስኻትኩምን ነገራት እናኸፍአ ክኸይድ ከሎ፣ ነገራት እናበኣሰ ክኸይድ ከሎ፣ እናጸልመተ ክኸይድ ከሎ፣ ጎይታ ንዓይ ንዓኻትኩምን ዘለዎ መልእኽቲ ብኣምላኽ እመኑ ዝብል እዩ። ብኣምላኽ እመኑ፣ ነቲ ዝልምኖ ዘበለ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን እዚ ዝብል ዘሎ፣ ነዚ ሽግር እዚ ኣብ ቅድሚ ነፍሲ ወከፍና፣ ኣብ ሓድሽ ዓመት ጥራይ ዘይኮነ፣ ካብ ሕጂ ጀሚሩ ኣብ ቅድሚኻ ዘሎ ኸረን፣ ሎሚ እንታይ እዩ ኣይፈልጦን፣ ጎይታ ግን ይፈልጦ፣ ንስኻ ግን ትፈልጦ። ከረን ክብል ከሎ ዝዓጹ፣ ዝኽልክል፣ ዘፈራርህ፣ ሊሚት ዝገብር፣ ከምቲ ንዘሩባቤል ዝገጠሞ ኸረን፣ ከረን ማለት ንዘሩባቤል ነታ መቕደስ ኣምላኽ ክሰርሓ ክደሊ ከሎ ሓደ ኸረን ኣብ ቅድሚ ነይሩ። እሱ ኸዓ እንታይ እዩ? ዘሩባቤል ቋንቋ እውን ምናልባት ቋንቋኡ ኣብ ባቢሎን ዝተወልደ ስደተኛ ስለ ዝኾነ ናብ ኢየሩሳሌም መጺኡ ንኽሃንጻ ዝነበሮ ሽግር ዓብይ ዓብይ ዝኾነ ኸረን፣ ገንዘብ ኣይነበሮን ክኸውን ይኽእል እዩ፣ ሰብ ኣይነበሮን ክኸውን ይኽእል እዩ፣ ሓገዝቲ፣ እዚ ኩሉ ነገራት ንዕኡ መጽሓፍ ቅዱስ ከረን ኢሉ ኣቐሚጥዎ ኣሎ። እምበኣር ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። እምበኣር ኣይሁዳውያን ነዚ ኸረን እዚ ክዛረበሉ ከሎ ጎይታ ይርድኦም ኣሎ። ሎማዓንቲ እውን ንዓይን ንዓኻትኩምን ጎይታ ከረን ክብል ከሎ ኣብ ቅድሜና ተገቲሩ ከይንሓልፍ ምእንቲ ዝዓፅወና፣ ዘፈራርሃና፣ ሓንሳብ ሓንሳብ እውን ለይቲ ክንሓስቦ ከለና፣ ብቐትሪ ክንሓስቦ ከለና፣ ፍርህ ፍርህ ዘብለና፣ እምበር ዶ ክሰጉሮ እየ ዘብለና፣ እምበር ዶ ክሓልፎ እየ፣ እምበር ዶ ከመይ ክኸውን እየ ዝብለና ብምሉኡ ንዕኡ ዝምልከት እግዚኣብሔር እዚ ኸረን እዚ ኣብ ቅድሜኻ እንተ ደኣ ኣሎ ኮይኑ ንዕኡ ዝግልብጥ፣ ንዕኡ ዘሳግር እምነት ብኣምላኽ ጥራይ እዩ። ብልብኻ ከይተዋላወልካ ክትኣምን ከም ዝግባኣካ መጽሓፍ ቅዱስ ይዛረብ ኣሎ። በኣሎ መዓንቲ እስከ ሕፅር ኣቢለ ብዛዕባ እዚ ኸረን እዚ ከመይ ኢልና ኣብ ቅድሜና ንዘሎ ኸረን፣ ከረን ጥራይ ዘይኮነ እውን ኣኽራን እውን ክኸውን ይኽእል እዩ። ካብ ሓደ ኸረን ንላዕሊ ዝበዝሕ ፈተና እውን ይገጥመና እዩ። ገሌና ብዙሕ ፈተና ዝገጠመና ኣኽራናት ኮይኖም ኣብ ቅድሜና ፈጺምና ምስጋር ዝሰኣና ከመይ ኢለ ክሓልፎ እየ ኢልና እናሓስቦ ነገር ተሎ ኣብ ጸጽባሕ ዝመጽኡ ኣኽራናት እውን ኣነ ንስኻትኩምን ንዕኡ ጎይታ ተናሓቶ ብኣምላኽ እመኑ እዩ ዝብል። ስለዚ ብኣምላኽ ምእማን ማለት እንታይ ማለት ምዃኑ ጥራይ ዘይኮነ ገለገለ ካብዚ ዘንበብክዎ ክፍልታት ሓደ ክልተ ነገራት ገይረ ከጠቓልሎ ክፍትን እየ። መጀመርያ ኣነ ንስኻትኩምን ቅድሚ ብዛዕባ እምነት ምዝራበይ ሓደ ነገር ክዛረብ ይፈቱ። ቃል ኣምላኽን ጸሎትን ንኣምላኽ የፍልጠና ምዃኑ ንእሽተይ ከዛረበኩም። ኣነ ንስኻትኩም በብእዋኑ ብፍላይ ቃል ኣምላኽ፣ ንቃል ኣምላኽ ኣትሪረ ክዛረበሉ እየ። ነገር ግን ብቃል ኣምላኽን ብጸሎትን ብሕብረት ኣሕዋትን ኣነ ንስኻትኩም እንገብሮ ንእግዚኣብሔር ኢና ንፈልጦ። ሕጂ ኣሕዋተይ ንሰብ ክትኣምኖ ክትፈልጦ ኣለካ። ንሰብ ክትኣምኖ ኣጸቢቅካ ክትፈልጦ ኣለካ። መን ምዃኑ ክትፈልጦ ኣለካ። ንኣምላኽ ክትኣምኖ ድማ ክትፈልጦ ኣለካ። ዝገርመኩም መብዛሕትኡ እዋን ኣነ ንስኻትኩምን ንእግዚኣብሔር ዘይንኣምኖ ንወላወሎ ብዛዕባ ኣምላኽ እኹል ዝኾነ ፍልጠት ስለ ዘይብልና እዩ። ኣምላኽ መን ምዃኑ ከመይ ምዃኑ እንተንፈልጦ ኣይምተዋላወልናያን። ሕጂ ምስ ኣምላኽ ንኣምላኽ ክንፈልጦ ቀዳማይ ነገር ንእግዚኣብሔር ንፈልጦ ብቓል እዩ። ብጸሎት ድማ ንፈልጦ፣ ብሕብረት ኣሕዋት ድማ ንፈልጦ። ኣብ ኣሕዋትና ንሪኦ ስለ ዝኾንና፣ ኣብ ኣሓትና ንሪኦ ስለ ዝኾንና፣ ብጸሎት ድማ ክንጽሊ ከለና እግዚኣብሔር ኣብ ውሽጥና ርእሱ ይገልጸልና። ቅዱሳን፣ ንኣምላኽ ክትኣምኖ ክትፈልጦ ኣለካ። ንጎረቤትካ ክትኣምኖ ክትፈልጦ ኣለካ። ኣብዛ ዓዲ ንቆልዑት እንታይ ኢልና ኢና ንነግሮም ብዙሕ ግዜ? ንስትሬንጀርስ ሰላም ኣይትበሉ፣ ስትሬንጀር ተኾይኑ ሰላም ኣይትበልዎ። መብዛሕትኡ ሰብ ከምኡ እዩ ዝብል። ንጋሻ ዘይትፈልጥዎ ሰላም ኣይትበልዎ፣ ምስኡ ኣይትኺዱ ተባሂሎም ቆልዑት ይምከሩ። ንምንታይ እዮም? ስትሬንጀር ተኾይኑ መን ምዃኑ ስለ ዘይንፈልጦ ክንኣምኖ ኣይንኽእልን ኢና። ክትፈልጦ እዩ ዘለካ። መን ምዃኑ ክትፈልጦ ኣለካ፣ ክትኣምኖ፣ ልብኻ ከተውድቐሉ። ሕጂ እግዚኣብሔር መን ምዃኑ ክትፈልጦ፣ ክትኣምኖ፣ ናይ ብሓቂ ክንኣምኖ። ጎይታ ብኣምላኽ እመኑ ክብል ከሎ ንኣምላኽ ዝፈልጥዎ ጥራይ እዮም ንእግዚኣብሔር ዝኣምንዎ። ቅዱሳን፣ ስለዚ እምበኣር መጀመርታ ብዛዕባ ቃል ኣምላኽን ጸሎትን ንእሽተይ ክዛረብ። ንኣምላኽ ክንፈልጦ የድልየና። ንእግዚኣብሔር ክንጽሊ ከለና ብዛዕባ ቃል ኣምላኽ እዩ መብዛሕትኡ ዘረባይ። ነገር ግን ክንጽሊ ከለና እውን እግዚኣብሔር ርእሱ ኣብ ውሽጥና ይገልጸልና እዩ። ክንዘራረቦ ከለና ኣምላኽ ንዛረቦ እሞ ንሱ እውን ይምልሰልና። ኣብ ውሽጥና ርእሱ ይገልጸልና። ክንፈልጦ ንጅምር። ብሰላም ኣብ ውሽጥና ብዘፍስሶ ሰላም፣ ሓጎስ፣ ዕረፍቲ ንእግዚኣብሔር ክንፈልጦ ንጅምር። እስኪ ናብ ማቴዎስ ምዕራፍ 14 ቁጽሪ 28 ስጋብ 30 ዘሎ እሞ ከም በልኩም ከምዚ ይብል። ጴጥሮስ መሊሱ፣ "ጎይታይ ንስኻ እንተኾይንካስ ብማየ ማይ ናባኻ ክመጽእ ኣዘኒ" በሎ። ንሱ ኸዓ "ንዓ" በሎ። ሓደ መዓልቲ ጎይታ ለይቲ ባሕሪ ባሕሪ ገይሩ እናመጸ ክመጽእ ከሎ ሽዑኡ ደቂ መዛሙርቱ ከምዚ ኢሎም ይብለና፣ ቅድም ምትሃት መሲልዎም ጨርሑ ይብለና። ምትሃት ዝብል ኣብቲ እንግሊዝኛ ጎስት ማለት እዩ። ሕጂ ገለ ሕንጉጉ መሲልዎም ማለት እዩ። ስለዚ ኡይ ኢሎም፣ ዝዓይነት ጨርሑ ክብል ከሎ ኡይ እዮም ኢሎም፣ "ጠፋእና፣ ጠፋእና" ኢሎም። ጎይታ ግን ሽዑ እንታይ ኢልዎም? "ኣይ ኣነ ኣጆኹም" ምስ በሎም፣ "እምበኣር ንስኻ እንተ ኮይንካስ ናባኻ ክመጽእ ኣዝዘኒ" ኢልዎ። ሕጂ ጴጥሮስ ናይ የሱስ ክርስቶስ ዝፈልጦ እዩ ዝመስል። ዝተወሰነ ነገር ፈሊጥዎ ኣሎ። ስለዚ በታ ንእሽተይ ዝፈለጦ ክመጽእ ኢልዎ። ነገር ግን ክብገስ ከሎ "ንስኻ እንተ ኮይንካስ" ኢልዎ። ዝገርመኩም የሱስ ምዃኑ ምስ ፈለጦ እዩ። ትሪኡ ኣለኹም? የሱስ ምዃኑ ምስ ፈለጦ ናብቲ ባሕሪ ብእምነት ክሰግር ክፍትን ክሓትት ከሎ ንሪኦ። ዝገርመኩም ኣነ ንስኻትኩም ንኽንኣምኖ ጎይታ መን ምዃኑ ክንፈልጦ ኣለና። ነገር ግን ኣብኡ ዝተዓዘብክዎ እንታይ እዩ? ጴጥሮስ ዝተወሰነ ፍልጠት ብዛዕባ ጎይታ ስለ ዝነበሮ ኣብቲ መጀመርታ ንስኻ እንተኾይንካስ ክመጽእ ኢልዎ። ዳሕራይ ግን ንፋስ ምስ ረኣየ እውን ፈርሀ ብለና። ዝገርመኩም ከምዞም የሱስ ክርስቶስ ንፋስ ክህሉ ከሎ ኣብ ባሕሪ ባሕሪ ምዃዱ ድዩ ተረፎ፣ ብዛዕባ የሱስ ክርስቶስ ዝነበሮ ፍልጠት ሊሚትድ ምንባሩ ብድሕሪኡ ዘሎ ክፍልታት እውን ንርድኦ ኢና። ነገር ግን ዝፈልጦ እዩ መሲልዎ፣ ንእሽተይ ይፈልጦ እዩ። ነገር ግን ከምቲ ዝከኣል፣ ከምቲ ዝግባእ ብባሕሪ ባሕሪ ንኸኺዶ ዝኽእል ፍልጠት ክርስቶስ እውን ዝነበሮ ኣይመስልኒ። ንፋስ ምስ ረኣየ ግና ፈርሀ ብለና። የሱስ ክርስቶስ ጎይታ ንፋስ ምዃኑ ኣይፈለጦን። ስለዚ ድማ እዩ ናብታ ባሕሪ ምስ ኣተወ መጽሓፍ ቅዱስ ብለና፣ ነታ ባሕሪ፣ ነቲ ባሕሪ ምስ ኣህድኦ፣ እዚ ኣቶም ሰባት እዚኣቶም እንታይ ኢሎም? እግዚኣብሄር ንሰብ ከምዚ ዓይነት ስልጣን ብምሃቡሲ ንኣምላኽ ኣመስገንዎ ብለና። ስለዚ ንባሕሪ እውን ዝእዘዞ፣ ንፋስ እውን ዝግዝእዎስ እዚ መን እዩ ከም ዝበሉ። ኣሕዋተይ፣ ንየሱስ ክርስቶስ ክትፈልጦ ኣለካ ወይ ከዓ ንኣምላኽ ክትፈልጦ ኣለካ ክትኣምኖ። ብዛዕባ ኣምላኽ፣ ኣምላኽ መን ምዃኑ ናይ ብሓቂ ሪላያብል ድዩ? ዝድርቢ ኣምላኽ ድዩ? ዝገድፍ ኣምላኽ ድዩ? ኣብ መገዲ ዶ ይሓድግ እዩ? ኣምላኽ መን ምዃኑ ብተመክሮ ዘይፈሊጥካዮ፣ ብቓሉ ተዘይፈሊጥካዮ፣ ማንነቱ ተዘይፈሊጥካዮ ክትኣምኖ ትሽገር። ኣሕዋተይ፣ ሓንሳብ ሓንሳብ ንኣምላኽ ዝኣመንናዮ ዝመስለና ንእሽተይ ፍልጠት እያ እምበር፣ ነቲ ኣብ ቅድሜና ዘሎ ከረን ከልዕል ዝኽእል ፍልጠት ዘለና ዝኣኸለና ኣይመስለንን። ከም ናይ ጴጥሮስ ንእሽተይ ፍልጠት ጎይታ እንተኾይንካስ፣ ዳሕራይ ግና ንፋሳት ማዕበላት ክመጽእ ከሎ ግን እግዚኣብሄር የሱስ ክርስቶስ ንማዕበላት ዘይክእል ንእሽተይ ነገር ጥራይ፣ እቲ ባሕሪ ሰጥ ክብል ከሎ ዝኽእል፣ ንፋስ ተመጺኡ ግን ዘይክእል ጌርና። ሕጂ ብዛዕባ ክርስቶስ ዘለና ፍልጠት ሒደት ይመስል። ኣሕዋተይ፣ ንኣምላኽ ክንፈልጦ ብቓሉ ኢና ንፈልጦ። ስለዚ ብቓሉ ንፈልጦ፣ ብጸሎት ድማ ንፈልጦ፣ ብኣምልኾ ንፈልጦ። መጽሓፍ ቅዱስ እንታይ ይብለና? ብዛዕባ ጸሎት ክዛረብ ከሎ፣ ከምዚ ብለና ኣብ ገላትያ ምዕራፍ 1 ቁጽሪ 12ን 13 ከም በልኩም ሓደ ክፍሊ። እምበኣርሲ ኣሕዋተይ፣ ኣነ ድማ ብምግላጽ የሱስ ክርስቶስ እየ እምበር፣ ካብ ሰብ ኣይተቐበልኩዎን ኣይተምሃርኩሞን እሞ፣ እቲ ብኣይ ተሰብከ ወንጌል ከም ቅዲ ሰብ ዘይምዃኑ ኣፍልጠኩም ኣለኹ። እምበኣር ኣብዚ እንታይ ዝብሎም ዘሎ ጳውሎስ ንሰብ ገላትያ ክነግሮም ከሎ፣ ጽሑፍ ተሪኢኹሞ ተንቢብኩሞ እቲ ክፍሊ ብምሉኡ፣ ጎይታ ምስ ተቐበለ ጳውሎስ ብድሕሪኡ ናብ ምድሪ ዓረብ ከም ዝኸደ እሞ፣ ኣብ ምድሪ ዓረብ 3 ዓመት ዝኣክል ምስ ጎይታ ግዜ ከም ዘሕለፈ እና ኣብቲ ምስ ጎይታ ግዜ ዘሕለፈሉ ግዜ ኸዓ እግዚኣብሄር ርእሱ ከም ዝገለጸሉ፣ ኣምላኽ ናይ ዘለኣለም መደቡ ከም ዝገለጸሉ፣ ንኣምላኽ ዝያዳ ከም ዝፈለጦ፣ ናይ እግዚኣብሄር ምግላጽ ከም ዝረኸበ ይነግረና። ነቲ ቃል ኣምላኽ ኣጽኒዕዎ ኣሎ፣ ነገር ግን መንፈስ ቅዱስ ድማ ብዛዕባ ርእሱ ከም ዝገለጸሉ ቃል ኣምላኽ ይነግረና። ኣሕዋተይ፣ ክልተ ነገር እየ ክርእየኩም ደልየ። ቀንዲ ኣርእስተይ ብዛዕባ ቃል ኣምላኽ ወላ እኳ ይኹን እምበር፣ ጸሎት እውን ንእግዚኣብሄር ዘለና ፍልጠት ይገልጸልና እዩ። ኣብ ጸሎት ኣምላኽ መን ምዃኑ ርእሱ ይገልጸልና። ሪቨሌሽን ንረክብ፣ ምግላጽ ንረክብ። ብርእስና ክንፈልጦ ዘይንኽእል፣ ርእስና ክሓስቦ ዘይክእል ነገር ኣምላኽ ብምግላጽ ኣብ ውሽጥና የቐምጦ። ሓንሳብ ሓንሳብ ንኻልኦት ሰባት ንምርድኦም እኳ ክንሽገር ንኽእል ኢና፣ ቋንቋ እውን ክንስእን ንኽእል ኢና። ነገር ግን ኣብ ውሽጥና ግን ይግለጸልና ኣሕዋተይ። ስለዚ እምበኣር ንኣምላኽ ክንፈልጦ ብቓሉ ንፈልጦ፣ ብጸሎት ከኣ ንፈልጦ። ስለዚ ሎማዓንቲ ናብ ቃል ኣምላኽ ገጸይ ከድህብ፣ ነገር ግን ክንጽሊ እውን ይግብኣና እዩ። ምስቲ ቃል ኣምላኽ ክንጽሊ ከለና እግዚኣብሄር ብዛዕባ ርእሱ ክገልጸልና ከሎ፣ ምግላጽ ክህበና ከሎ ርእስና ክንረኽባ ኢና። ስለዚ ክንጽሊ ይግብኣና። ንኣምላኽ ክንኣምኖ ዝያዳ ብቓሉ፣ መጽሓፍ ቅዱስ ብዛዕባ ቃሉ እምነት ካብ ምስማዕ፣ ምስማዕ ድማ ቃል ክርስቶስ ኢሉ ኣሎ። ስለዚ ንኣምላኽ ክፈልጦ ሰብ ቃል ኣምላኽ ብዙሕ ብዙሕ ክሰምዕ ኣለዎ። ትዝክርዋ እንተኾይንኩም እታ ደም ዝፈሳ ዝነበረ ሰበይቲ ብዛዕባ ክርስቶስ ምስ ሰምዐት እዩ ዝብል። ብዛዕባ የሱስ ምስ ሰምዐት፣ ሰሚዓ። ምኽንያቱ ካብ ምስማዕ እምነት ኣብ ውሽጣ ተወሊዱ። ብድሕሪኡ እንታይ ኢላ ሓሲባ ብለና? እምበኣር ነዚ የሱስ ዝብልዎ ከይደ ጫፍ ክዳኑ ጥራይ እንተተንከኹ ክሓዊ ኢላ ሓሲባ ነበረት እሞ ብለና። ሕዙኒ፣ እታ ናይ ሮሜ ጸሓፊት፣ ናይ ሮሜ ጸሓፊ ዝበሎ እምነት ካብ ምስማዕ እያ፣ ምስማዕ ኸዓ ቃል ክርስቶስ እያ ብለና። ኣብቲ ላዕሊ ኸዓ እንታይ ይብለና? ሰብ ብልቡ ኣሚኑ ብኣፉ ተኣሚኑ ድማ ይድሕን። ሕጂ ብልባ ኣሚና እንድያ፣ ብኣፋ ኸዓ ተኣሚና። ሕጂ መፅያ ከምቲ ዝበለቶ ኣብ ውሽጣ እምነት ስለ ተወልደ ከምቲ ዝኣመነቶ ተንኪፋቶ ክትፍወስ ከላ ንሪኣ። ኣሕዋተይ፣ ብዛዕባ ኣምላኽ ክትሰምዕ ከለኻ የሱስ ምዉታን የተንስእ እዩ። የሱስ ሕሙማት ይፍውስ እዩ። የሱስ ትምህርትን ተኣምራትን ይገብር። የሱስ ዕዉራት የርኢ ምስ በልዋ፣ እዚ ኩሉ ምስ ሰምዐት ኣብ ውሽጣ እምነት ተወሊዱ። ስለዚ ብዛዕባ ኣምላኽ ክትሰምዕ ኣለካ። ቃል ኣምላኽ ብዙሕ ክትሰምዕ ኣለካ። ንሱ እዩ ኣብ ውሽጥኻ እምነት ዝወልድ። ነገር ግን ክንጽሊ ከለና እውን እግዚኣብሔር ብቃሉ ብመንፈሱ ገይሩ ይገልጸልና እዩ። ገዛ ርእሱ ይገልጸልና እዩ ክብል ስለ ዝደለኹ እየ። ስለዚ ድማ ምስ ክንመሃሮ ዝቐነና ጸሎት እውን ኣምላኽ ብዛዕባ ርእሱ ከም ዝገልጸልና መጽሓፍ ቅዱስ ገለገለ ክፍልታት ክንጠቅስ ንኽእል ኢና። ነገር ግን ቃል ኣምላኽ ባዕሉ ከም ዘነግረና ዘሎ፣ ቃል ኣምላኽ ግን ምንጪ እምነት ምዃኑ ክኣምን ዝደሊ፣ ከምዚ ጎይታ ዝበሎ፣ ኣብ ቅድሜኻ ዶ ከረን ኣሎ፣ ኣኸራን ኣሎ ደለዉ፣ መሕለፊ ዶ ስኢንካ ኣለኻ፣ እንታይ ክገብር እየ ዶ ትብል ኣለኻ፣ ከመይ ኢለ ክነብር እየ ዶ ትብል ኣለኻ፣ ናይ ጽባሕ ዶ ትሽገር ኣለኻ፣ ዓለም ናበይ ገጻ ክትከይድ እያ ዶ ትብል ኣለኻ፣ ኩነታተይ እንታይ ክኸውን እዩ፣ እንታይ ክሰርሕ እየ፣ ከመይ ገይረ ክነብር እየ፣ ነዚ ኩሉ ሽግር ከመይ ኢለ ክሓልፎ እየ፣ ከመይ ኢለ ከገልግል እየ፣ እዚ ኩሉ ኣነን ንስኻትኩምን ፈውሱ ኣብ ኣምላኽ ምእማን እዩ። ንእግዚኣብሔር ይኽእል ምዃኑ፣ ኣምላኽ ኩሉ ከም ዝኽእል፣ ኣምላኽ ኣብኡ ምጽጋዕ እዩ። ሓደ መዓልቲ ሃዋርያት ንጎይታ ከምዚ ኢሎሞ፣ እምነት ወስኸና ኢሎሞ። እምነት ወስኸና ምስ በሎም፣ ጎይታ ሓደ ነገር እዩ ነጊርዎም። ጎይታ ኸዓ ክንዲ ፍረ ኣድሪ ትኣክል እምነት እንተህልወኩምሲ፣ ነዚ ሳግላ ተመንቂስካ ኣብ ባሕሪ ተተኸል ምበልኩሞ እሞ ምተኣዘዘ ነይሩ ኢሉ። ዝገርመኩም፣ እምነት ወስኸና ምስ በልዎ፣ ጎይታ ኢዱ ክጽዕነሎም ከሎ ኣይትርእዩን ኢኹም። ኢዱ ኣንቢሩ ከም ንሕሙማት ጸልዩ እምነት ክውስኸሎም ከሎ ኣይንርእን ኢና። ወይ ድማ ኣእዳዉ ከንብረሎም ወይ ድማ ኡፍ ክብለሎም ከሎ ኣይንርእን ኢና። እምነት ዝመጽእ ብቃል ኣምላኽ ስለ ዝኾነ፣ ቃል ኣምላኽ ነጊሮም። ናይቲ ቃል ሓይሊ እንታይ ማለት ምዃኑ፣ ነዚ ሳግላ እዚ ተመንቂስካ ናብ ባሕሪ ተተኸል ምበልኩሞ እሞ ምኾነልኩም ነይሩ ኢልዎም። ክንዲ ፍረ ተኣድሪ ትኸውን ንእሽተይ እናዓበየት ትኸይድ እምነት ተትህልወኩም፣ ክሳብ ክንድዚ ተኣምር ክገብር ከም ዝኽእል እግዚኣብሔር ቃል ኣምላኽ ሂብዎም። ናይ እግዚኣብሔር ስራሕ፣ ናይ እግዚኣብሔር ቅልጽም ገሊጽሎም፣ ቃሉ ሂብዎም። ህዝቢ ኣምላኽ፣ ንኣምላኽ ክንኣምኖ እንኽእል ቃሉ ክንሰምዕ ከለና፣ ንቃሉ ክንሰምዕ ከለና፣ ንቃሉ ኣብ ውሽጥና ክኣትወና ከሎ እዩ። ስለዚ ጎይታ እንታይ ኢልዎም? ምስ ሰምዑ እምነት ወስኸና ምስ በልዎ፣ እምነት እንድሕር ደሊኹም ቃል ኣምላኽ ስለ ዝኾነ፣ ነዚ ሳግላ እዚ ተመንቂስካ ኣብ ባሕሪ ተተኸል ምበልኩሞ እሞ ምኾነልኩም ነይሩ። ከመይ ዓይነት ስልጣን ከም ዘለዎም፣ ምስ እምነት ዘሎ ስልጣን ክእዝዝዎ ከም ዝኽእሉ፣ ናይ ምእዛዝ ስልጣን ከም ዘሎ፣ እቲ ናይ እግዚኣብሔር ስልጣን ኣብኣቶም ከም ዝዓይ። ቅዱሳን፣ እግዚኣብሔር ንኹሉ ይኽእል እዩ። ኣሜን። እግዚኣብሔር ንኹሉ ይኽእል እዩ። ንኹሉ ፈጢርዎ፣ ንኹሉ ኸኣ ይኽእል። እምነት ማለት ግና እቲ ኩሉ ዝኽእል ኣምላኽ ኣባኻ ከም ዝኸውን፣ ክዓይ ከም ዝኽእል ምእማን ማለት እዩ። መብዛሕትኡ እዋን ከይተረድኣና፣ ኣነን ንስኻትኩምን ከምዞም ኣህዛብ ንማንም ሰብ ተተሓትዎ፣ እግዚኣብሔር ኩሉ ዶ ይኽእል ተትብልዎ፣ እወ ይኽእል ይብለና። ንማንም ሰብ። ዝገርመኩም፣ ኣምላኽ ኣባኻ ኮይኑ ይኽእል ዶ ተልኩሞ ሰብ ካልእ ሽግር ይኸውን። ኣነን ንስኻትኩምን ክንኣምን ክንብል ከለና፣ እግዚኣብሔር ይኽእል እዩ። ኣምላኽ ብኣይ ኮይኑ ከም ዝገብር ክኣምን ከለኹ፣ እግዚኣብሔር፣ ናይ እግዚኣብሔር ስልጣን ተጠቂመ ክገብሮ ከም ዝኽእል ክኣምን ከለኹ፣ ናይ እግዚኣብሔር ሓይሊ ተጠቂመ፣ ወይ ድማ ሓይልን ስልጣንን ዝብል ኣብ መጽሓፍ ቅዱስ ክልተ ነገር ኣሎ። ኣብ መንጎ ሓይልን ስልጣንን ፍልልይ ኣሎ። ስልጣን ማለት እንታይ ማለት እዩ? ስልጣን ማለት ምሳሌ ገይረ ክዛረበኩም። ፖሊስ ኣብዚ ከተማ እንድሕር ከይድኩም፣ ሓደ ፖሊስ ንሓንቲ ማኪና ኢዱ ከመልክተላ ከሎ ደው ትብል ስልጣን ስለ ዘለዎ እዩ። ስልጣን ስለ ዘለዎ ኢዱ የመልክተልና እሞ፣ ሓንቲ ኣዝያ ዓባይ ማኪና ዝጸዓነት፣ ከቢድ ጽዕነት ዝጸዓነት ማኪና ብዘይ ገለ ሽግር ደው ትብል። ሕጂ ስልጣኑ እዩ ዘሎ። እቲ ሓይሊ ግን ኣበይ ኣሎ መስለኩም? ኣብ መንግስቲ ዓዲ እንግሊዝ ኣሎ ማለት እዩ። ሕጂ እቲ ሓይሊ ኣበይ ኣሎ? ኣብ መንግስቲ ዓዲ እንግሊዝ ኣሎ። እታ ማኪና እንተ ደኣ ጥሒሳቶ ኸይዳ ስልጣን ስለ ዘለዎ ከረኻኽበላ ይኽእል እዩ ማለት እዩ። ደዊሉ ኣመሓላሊፉ ናይ ዓዲ እንግሊዝ ሓይሊ ብምሉእ ኣድላይ እንድሕር ኮይኑ ነፈርትን ታንክታትን ከምጽእ ይኽእል እዩ ማለት እዩ። ሕጂ ኣብ ክዳን እቲ ፖሊስ እንታይ ኣሎ መስለኩም? ስልጣን ኣሎ። ኣብቲ ስልጣን ብድሕሪት ከዓ እንታይ ኣሎ? ሓይሊ ኣሎ። ሕጂ እቲ ፖሊስ ናይ ገዛ ርእሱ ዝኾነ ሓይሊ ይብሉን። እቲ ፖሊስ ነታ ማኪና ብኢዱ ደው ከብላ ዝኽእል ሓይሊ፣ ጥሒሳቶ ክትከይድ ትኽእል እያ፣ ዓባይ ማኪና እያ። ነገር ግን ኣብቲ ፖሊስ ውሽጢ ዘሎ ስልጣን ግን፣ ኣብቲ ውሽጢ ስልጣን ግን ሓይሊ ኣሎ። እቲ ሓይሊ እቲ ከዓ ናይ ዓዲ እንግሊዝ ወይ ከዓ ናይ ምክልኻል ናይ ብምሉኡ ሓይሊ ብዘሎ ሰራዊት መጺኡ፣ ኣጋርዲ እዩ፣ ወታደራዊ ብምሉኡ፣ ንሱ ድማ ኣብቲ ክዳኑ ውሽጢ ኣብቲ ስልጣን ኣሎ ማለት እዩ። ስለዚ ድማ እዩ ሓደ ሰብ ከምልጥ ከሎ መዓት መኪና ብድሕሪኡን ብቕድሚኡን ብጎኑ ወላ ነፈርቲ ከይተረፈ መጺአን ዝወይኦ። ምኽንያቱ ኣብቲ ክዳን ናይቲ ፖሊስ፣ ኣብቲ ክዳን፣ ኣብቲ ስልጣኑ ሓይሊ ኣሎ። ክርስትያን ድማ ኣሕዋተይ ክርእየኩም፣ ጎይታ ክዛረበና ከሎ ብዛዕባ እዚ እምነት እዚ፣ እቲ ሓይሊ ኣባና፣ እቲ ሓይሊ ክንብል ከለና እቲ ሓይሊ እግዚኣብሔር እዩ። ንሕና ግን ኣባና ዘሎ ግን ስልጣን እዩ። ስለዚ ዝገርመኩም ሰይጣን ከይተረፈ ከመይ ምዃኑ ከረዳእኩም ኣሕዋተይ፣ ኣባና ዘሎ ስልጣን እዩ። ስለዚ ኣብ እግዚኣብሔር ዘሎ፣ ኣብ ሰማያት ዘሎ ናይ እግዚኣብሔር ሓይሊ፣ ናይ እግዚኣብሔር ቅልጽም ብምሉኡ ብቓልና ከነንቀሳቕሶ ንኽእል ኢና። ኣድላይ ምስ ዝኸውን እግዚኣብሔር ንቓልና የኽብሮ። ከምቲ ናይ ዓዲ እንግሊዝ ኣብ ዘለናዮ ሃገር፣ ኣብ ዝኾነ ሃገር እውን ፖሊስ እንድሕር ደኣ ጥሒሳቶ ከይዳ ሓንቲ ማኪና፣ ሬድዮ ገይሩ ማኪና ጥሒሳትን እንድሕር ኢሉ ብዘሎ ሓይሊ፣ ክንደይ መኪና ኢኻ ትደሊ፣ ቤን ሓሊፋ ብልዎ፣ ኣድላይ ተኾይኑ ዓሰርተታት ማኪና፣ ነፈርቲ፣ እንድዒ ሄሊኮፕተራት ከይተረፈት። ምኽንያቱ እዚ ሰብ እዚ ሓደ ሰብ እዩ። ነገር ግን ኣብቲ ውሽጢ ክዳኑ፣ ኣብቲ ውሽጢ ማንነቱ፣ ኣብቲ ስልጣኑ እቲ ሓይሊ ምክልኻል ብምሉኡ፣ ሓይሊ ብምሉኡ ኣብኡ ኣሎ ማለት እዩ። ከምኡ ድማ ኣሕዋተይ፣ ኣነ ንስኻትኩምን ድማ ጎይታ ክዛረበና ከሎ ብዛዕባ እምነትና፣ ኣነ ንስኻትኩምን ማንም ኣይኮናን። እቲ ኣባና ዝተዋህበና ስልጣን፣ እንዛረቦ ቋንቋ ግን፣ ንዕኡ ግን ናይ ሰማያት ሓይሊ ብምሉኡ። ሕጂ እምነት ማለት እንታይ ማለት እዩ? ሰባት ኩሎም እግዚኣብሔር ከም ዝኽእል ይፈልጡ እዮም። ኣነ ንስኻትኩምን ግና እቲ ናይ እግዚኣብሔር ስልጣን ክንጥቀመሉ ከም ንኽእል፣ ኣባና ክዓዪ ከም ዝኽእል ክንኣምን ከለና እዩ እምነት ማለት እዩ። ኣባና ክዓዪ ይኽእል እዩ። ልክዕ ከም ዝበልኩኹም፣ እዚ ፖሊስ እዚ እንድሕር ደኣ ተዛሪቡ፣ እንድሕር ደኣ ደው ኢሉ፣ እንድሕር ደኣ ኣመልኪቱ ደው ከም ዝብላሉ፣ ከምኡ ድማ ይኣምን እዩ፣ ይፈልጥ እዩ። ስለዚ ድማ ክርስትያን ድማ ናይ እግዚኣብሔር ስልጣን ብምሉኡ ክጥቀም ይኽእል እዩ። እምበኣር ምእማን ማለት ናይ እግዚኣብሔር ስልጣን ብምሉኡ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ኣሎ ዝበሃል ኣሴት ማለት እዩ። ናይ እግዚኣብሔር ክእለት ብምሉኡ ንምንቅስቓስ ዘኽእል እምነት ሃለና ኣብ ውሽጥና። ዳዊት ሓደ መዓልቲ ከምዚ ኢሉ፣ "ሰራዊት ተዝለዓለኒ እምነት ኣለኒ።" እንታይ ማለት ይመስለኩም? መዓት ሰራዊት ተሰሪዑ ዋላ እንተመጺኡ፣ ናይ እግዚኣብሔር ስልጣን፣ ናይ እግዚኣብሔር ኲናት፣ ናይ እግዚኣብሔር ቅልጽም ኣልዒለ፣ ጸላእተይ ኮን ተተላዕሉኒ ብስም እግዚኣብሔር ክቖርጾም ኢሉ፣ ናይ እግዚኣብሔር ስልጣን መጺኡ ክዋጋእ ከም ዝኾነ፣ እግዚኣብሔር ኣብ ክንድኡ ክዋጋእ ምዃኑ፣ ናይ እግዚኣብሔር ቅልጽም ምስኡ ኮይኑ ከም ዝዋጋእ ኣሚኑ ኣሎ ማለት እዩ። ቅዱሳን፣ እምነት ማለት ኣምላኽ ብኣና ከም ዝዓዪ፣ ወይ ድማ ካልእ ምሳሌ ይኽበኩም እየ። ሓደ መዓልቲ ጎይታ ንሓደ ሓለቓ ሚእቲ፣ ኣብቲ ሓደ ቃል ባርዩ ይብል፣ ኣብቲ ሓደ ከዓ ወዱ ይብል፣ ምስ ሓመሞ፣ ድሓር እንታይ ኢልዎ? "መጺኤ ክሕውየ" ምስ በሎ፣ እቲ ሓለቓ ሚእቲ ከምዚ ኢልዎ፣ "ጎይታ፣ ኣነሲ ንስኻ ናባይ ክትመጽእ ብቑዕ ኣይኮንኩን። ኣብ ትሕታይ ከኣ ኣነ ጭፍራ ዘለኒ ሰብ እየ። ነቲ ሓደ ንዓ ብሎ እሞ ይመጽእ፣ ነቲ ሓደ ከኣ ኪድ ብሎ እሞ ይኸይድ" ኢልዎ። "ንባርያይ ከኣ እዚ ግበር እሞ ይብሎ እሞ ይገብር፣ ኪድ እሞ ብሎ ይኸይድ። ሕጂ ድማ ንስኻሲ ሓንቲ ቃል ተዛረብ እሞ ወደይ ከም ዝሓውስ ይኣምን እየ" ኢሉ። ድሓር መጽሓፍ ቅዱስ ይብለና፣ "ከምዚ ዓይነት እምነትሲ ኣብ እስራኤል እኳ ከም ዘይረኸብኩስ ብሓቂ እብለኩም ኣለኹ" ኢሉ ከም ዘስተንከረ፣ ኣምላኽ ብእምነቱስ ገሪምዎ ጎይታ ባዕሉ። ከመይ ዓይነት እምነት እዩ ዘለዎ ኢሉ። ሕጂ ቅዱሳን፣ እዚ ሓለቓ ሚእቲ እዚ ንምንታይ ኣሚኑ ይመስለኩም? ናብርኡ ይፈልጣ እዩ። እዚ ሓለቓ ሚእቲ ዝገርመኩም ሓጺር ክኸውን ይኽእል እዩ፣ ቀጢን። ከምኡ ሓለቓ ዶ ርኢኹም ትፈልጡ? ሓጺር ቀጢን መራሒ ክፍለ ሰራዊት። ብኢዱ ጥራይ እናመልከተ ሕለፍ ይብለካ እሞ፣ ሕጂ ምናልባት ገጀፍቲ ከክንዲ ገለ ኮኑ፣ ሕጂ ስልጣን እዩ ዘለዎ እምበር ሓይሊ ኣይኮነን ዘለዎ። ንኣሽሓት ዝኾኑ ሰራዊት ሕለፉ ይብሎም ይሓልፉ፣ ኣብ ዘለኹሞ ኣብርኹ ይብሎም የብርኹ፣ ደልዩ ይቐጽዑ። ምኽንያቱ ስልጣን ኣለዎ። እቲ ሓይሊ ሕጂ ኣብ የለን ዘለኩም፣ ኣብቲ ስልጣን ውሽጢ እንድሕር ኣድላዩ ኮይኑ ካብኦም ዝበዝሑ ሰራዊት ኣምጺኡ ክጉዕጾም ይኽእል እዩ ማለት እዩ። እዚ ሰብኣይ እዚ ሕጂ ከምኡ ይርድኦ ነይሩ። እንታይ ይርድኦ ነይሩ ምስለኩም? ሓለቓ 100 ስለ ዝኾነ እንድሕር ተዛሪበ ኣባይ ስልጣን ከም ዘለካ ይፈልጥ እየ ኢልዎ። ሓንቲ ቃል እንድሕር ተዛሪብካ ከምቲ ኣነ ቃል ክዛረብ ከለኹ ባሮተይ ይሰምዑኒ፣ ከምቲ ኣነ ክእዝዝ ከለኹ ሰራዊተይ ይሰምዑኒ፣ ንስኻ ድማ ኩሉ ከም ትኽእል ይፈልጥ እየ፣ ልዕሊ ኩሉ ስልጣን ከም ዘለካ ይፈልጥ እየ። ስለዚ ሓንቲ ቃል ተዛሪብካ ዘይሰምዓካ የለን። ዝበልካዮ ዝኸውን ኢኻ ንስኻ። ከማኻ ዝበለ በዓል ስልጣን የለን። ሕማም ይሰምዓካ እዩ፣ ሞት ይሰምዓካ እዩ፣ ድናሰ ይሰምዓካ እዩ፣ ዑረት ይሰምዓካ እዩ። ኣኽራን ብምሉኡ ካብ ቅድሜኻ ንምግዓዝ ኣኽራን ከይተለፈ እእዛን ኣለዎም፣ ይሰምዑኻ እዮም ኢልዎ። ተዛረብ እሞ ንስኻ ሓንቲ ቃል ተዛረብ እሞ ወደይ ይሓዊ ኢልዎ። ዝገርመኩም እዚ ሓለቓ 100 እዚ ናይ የሱስ ክርስቶስ ስልጣን ደረት ከም ዘይብሉ እንድሕር ተዛሪብካ ከምቲ ኣነ ትሪእዎ ኣለኹም ኢኩቫለንት ይሂብዎ። ከምቲ ኣነ ንባርያይ ኪድ ብሎ እሞ ዝኸይድ፣ ነቲ ሓደ ኸዓ ንዓ ዝብሎ እሞ ዝመጽእ፣ ንስኻ እውን ነዚ ሞት እዚ ነዚ ሕማም እዚ ክትእዝዞ ትኽእል ኢኻ፣ ክትዓዪ ትኽእል ኢኻ። ምኽንያቱ ኣብ ሰማይ ዘሎ ብምሉእ ስልጣን ሰማይን ምድርን ትሕቲኡን ብዘሎ መጽሓፍ ቅዱስ ብዛዕባ ጎይታ ክዛረብ ከሎ ሲ ንሱ ቅርጺ ባህሪኡን መለኮታዊ ሓይሊ ምስ በሎ መጽሓፍ ቅዱስና ደሓር ትገርመኒ ብዘሎ ፍጥረት ድማ ብቓሉ ጸይርዎ ከሎ ብለና። ትፈልጡ ኢኹም ብዘሎ ፍጥረታት ብምሉኡ ሕጂ ሓንሳብ ሓንሳብ ግራቪቲ ዝበሃል ኣሎ። ምድሪ እቲ ቅርጻሲ ከባብ ምዃና መጽሓፍ ቅዱስ ንሱ እዩ ኣብታ ከባብ ምድሪ ዝቕመጥ ስለ ዝበሎ ከባብ ምዃና ሳይንስን በጺሖም ኣለዉ። ሕጂ እቲ ማያ ክትሪኦ ከለኻ እቲ ማያ ገሊኡ እቲ ዓበይቲ ውቅያኖሳት ንጎኒ እዩ ዘሎ። ዝገርመኩም ክፈስስ እዩ ዝግብኦ። እንድሕር ደኣ ኣብ ሎጂክ መጺኻ ግን ግራቪቲ ስለ ዘሎ ሒዝዎ ኣሎ ከምዚ ኢሉ። ሕጂ ብዓይንኻ ክትሓስቦ ከለኻ ብኣእምሮኻ ከምዚ ቀደም ዝብልዎ ነበሩ ምድሪ ከምዚ ጸፋሓ ትመስለካ። ዝገርመኩም ከምዚ ከባብ እያ። ሕጂ ናይ የሱስ ክርስቶስ ቃሉ ሰባት ግራቪቲ ይበልዎ ድላዮም ዴፊኒሽን ይሃብዎ። ዝገርመኩም ነገር ግን ብዘሎ ፍጥረት ብዘሎ ከዋኽብቲ ብዘሎ ዩኒቨርስ ምእንቲ ከይጋጮ ምእንቲ ነገራት ከይመጽእ ለንቅነ ትማሊ ዘንበብኩ ሓደ ጽሑፍ እንታይ ይርኢ ነይረ። ሓደ ብርቱዕ ጸሓይቲ ከይሃርመና ዶ ኣንቢብኩሞ ትኾኑ ይፈልጥን። ክሃርመና ይኽእል እዩ፣ ክጭልፈና ይኽእል እዩ፣ ብሓዊ ብምሉኣ ንምድሪ ከጥፍኣ ይኽእል እዩ። እቲ ጽቡቕ ዜና ግን ኢሎሞ ድሕሪ 500,000 ዓመት እዩ ከምኡ ክኸውን ኢሎሞ። ምኽንያቱ ዓቂኖሞ ሲ ድሕሪ 500,000 ዓመት ዝገርመኩም ንሳቶም ዝብልዎ ግደፍዎ። እዞም ኩሎም ከዋኽብቲ፣ እዞም ኩሎም ጸሓይ፣ እዞም ኩሎም ምእንቲ ከምኡ ከይኮኑ ዓቒርዎም ዘሎ ብሓይሊ ቃሉ ይብለና መጽሓፍ ቅዱስ። ብሓይሊ ቃሉ ከመይ ኢሎም ተጸይሮም ከለዉ ሓንሳብ ሓንሳብ ኣብዚ ንገዛእ ርእሱ ኣብዚ ከባቢ ህዋ ዘለዉ መዓት ኣእማን ዝመስሉ ነገራት ኣስትሮይድ እዮም ዝበሃሉ ሓቀይ ክንቀሳቀሱ ከለዉ እዞም ኩሎም ሓንሳብ ከይወድቁና ሓንሳብ ከይሃርሙና ሰሚዕና ኣለና ኣይኮነን ድን? ዝገርመኩም ግን ብሓይሊ ቃሉ ኣነ ክገርመኩም ተሰኪፈ ይፈልጥኒ። እግዚኣብሔር መጽሓፍ ቅዱስ ብሓይሊ ቃሉ ጸይርዎም ከሎ ይብል። እግዚኣብሔር ሲ የሱስ ክርስቶስ ሲ በቲ ቃሉ ሲ ብምሉኡ ፍጥረት ብምሉኡ ኣብ ቃል ኣምላኽ ተጸይሩ ኣሎ። ኣምላኽ ዓብዪ ኣሕዋተይ። ብዛዕባኡ ብዝፈለጥናዮ መጠን ንሱ መን ምዃኑ ብዝፈለጥ ኣብኡ ክንእመን ክንጅምር ኢና። ኣብኡ ኣብ ቅልጽሙ ክንምርኮስ መን ምዃኑ ክንፈልጦ ግባና ቅዱሳን። መን ምዃኑ ብቃሉ ክንፈልጦ ግባና። እምበኣር እዚ ሓለቓ 100 እንታይ ኢልዎ ምስልኩም? ከምቲ ኣነ ንስኻ ብዕቤት ብግርማ ብስልጣን ዝመስለካ የለን። ስለዚ ድማ ሓንቲ ቃል ተዛረብ ዘይእዘዘካ ነገር የለን ኢልዎ። ቅዱሳን ኣነ ንስኻትኩምን ሓደ ስልጣን፣ እዚ ስልጣን ዝተዋሃበና ስልጣን ሕዝዎ። ኣብ ሰማይን ምድርን ኩሉ ስልጣን ተዋሂብኒ፣ ንስኻትኩም ድማ ኪዱ ንብዘላ ዓለም ወንጌል ስበኹ ኢሉ እዚ ስልጣን እዚ ክህበና ከሎ፣ እዚ ኣብ ሰማይን ምድርን ብምሉኡ ዘሎ ሓይልን ናይ እግዚኣብሔር ብምሉኡ ኣሴት በልዎ። ንዕኡ ክንጥቀመሉ ንኽእል፣ ንዕኡ እምነትና ማለት እዩ። ብእምነት ንዕኡስ ክንጥቀመሉ ንኽእል። ቀደም ሓደ ሰብኣይ ክምስክር ከሎሲ ክኸብደኩም ይኽእል፣ እንተ ብእምነት ኣለኹም ኮይንኩም ቀሊል እዩ። ኢንፋክት ግን ኣምላኽ ከመይ ዓበይ እዩ። ሓደ ግዜ እንታይ ኢሉ መስኪሩ ይመስለኩም? ሓንቲ ዓባይ ሰበይቲ ስኒ ዘይብላ መፅያቱ። ሕጂ ስኒ ዘይብላ እያ። ሕጂ ክፅልየልኪ ብዛዕባ እንታይ ተበላሲ? ስኒ ደሊላቱ። ሕጂ ክፅልየላ ከሎ ኢዱ ኣንቢሩ እንታይ ኢሉ መስለኩም? ወእግዚኣብሔር ካብቲ ኣብ ሰማያት ዘሎ ናይ ስኒ መኽዘንካ ኢልዎ። ካብኡ ብኢየሱስ ክርስቶስ ስም ነዛ ኣደ እዚኣ ሕጂ ስኒ ይወሃባ ኢሉ። ዝገርመኩም ሲ፣ ሕጂ ብኣእምሮ ምናልባት ከም ዝበልኩኹም እምነት ዝገርመኩም ካብኡ ካብቲ ናይ እግዚኣብሔር ሓይልን ስልጣንን ክንጥቀመሉ እንኽእል ብኡ እዩ። ብእምነት ኢና። እዚ እምነት እዚ ኢና ሕጂ እምነት ክብል ከሎ ዝለመንኩሞ ዘበለ ከይተወላወልኩም ክኾነልኩም እዩ፣ ክግበረልኩም እዩ ክብል ከሎ ናይ እግዚኣብሔር ኣሴት ብምሉእ ኣምላኽ ብዙሕ ሃብቲ ኣለዎ። ከምቲ ዝበልኩኹም ሓደ ፖሊስ ናይቲ መንግስቱ ብምሉኡ ኣሴት ሓደ ክጥቀም ይኽእል እዩ፣ ኣድላዪ ምስ ዝኸውን። እዚ ነገር እዚ ብኢሱ ለይሉ ሪፖርት ምስ ዝገብር ነፈርቲ ድየን ክመጻ፣ ባሕረኛታት ድዮም ክመጹ፣ መራኽብ ድየን ክመጻ፣ ኣድላይ ከም ኣድላይነቱ ዝገርመኩም። ምኽንያቱ ንሱ ናይ መንግስቱ ኣሴት ኣነ ንስኻ ምእማን ማለት ከዓ ናይ እግዚኣብሔር ስልጣን ናይ እግዚኣብሔር ቅልጽም፣ ናይ እግዚኣብሔር ሓይሊ፣ ብኻልእ ብናይ ሰብ ቋንቋ ናይ እግዚኣብሔር ኣሴት ብምሉኡ ክንጥቀም ንኽእል ማለት እዩ። ብእምነት ክንብል ከለና ናይ ኣምላኽ ንዓና ሂብና እዩ። ስለዚ ድማ ከምቲ ፖሊስ ዝጥቀም ንሕና ከዓ ፖሊስ ዝጽውዕ፣ ፖሊስ ረድኤት ዝጽውዕ ንሕና ከዓ ረድኤት ንጽውዕ እሞ እግዚኣብሔር ካ ይመጽእ። ንኣምላኽ ንጽውዕ እሞ እግዚኣብሔር ዘይከኣል ነገር መጺእኒ ኣሎ እሞ ረዳት ክንብል ከለና ኣምላኽ ረዳት ይልእኽ ማለት እዩ። ቅዱሳን ኣብ ቅድሜና ኸረን እንተሎ ሎማዓንቲ ከመይ ኢልና ንሓልፎ፣ ከመይ ኢሉ ክኸይድ እዩ፣ እንታይ ክኸውን እየ ትብሉ ተለኹም ሎማዓንቲ ረዳት በልዎ እሞ ናይ እግዚኣብሔር ነገር ብምሉእ ኣምላኽ ባዕሉ መጺኡ ኣብ ክንዳና ክዋጋእ ምሳና ክወፅእ። እዚ ምእማን ማለት ኣሕዋተይ ክገብር ከም ዝኽእል ሰባት ይፈልጥዎ እዮም። ኣነ ንስኻትኩምን ግና ኣባና ክገብር ከም ዝኽእል ኢና ንኣምን። ኣነ ንስኻትኩምን ግና ኣምላኽ ብኣና ክገብር ከም ዝኽእል ኢና ንኣምን። ቅዱሳን ሓደ መዓልቲ ደቀ መዛሙርቲ የሱስ ክርስቶስ ንሓደ ሕሙም ምስ ጸለይሉ እቲ ጋኔን ምውፃእ ኣብይዎም ይብለና። ደሓር ናብ የሱስ ምስ ኣምጽዎ ጎይታ ምስ ኣውጽኦ ደሓር ደቀ መዛሙርቲ ብሕት ኢሎም ናብ የሱስ መጺኦም ስለምንታይ ደኣ ንሕና ምውፅኡ ዝሰኣንና በልዎ። የሱስ ከዓ እምነትኩም ስለ ዝጎደለት። ብሓቂ እብለኩም ኣለኹ ክንዲ ፍረ ኣድሪ ተኣክል እምነት እንተልያትኩምሲ ነዚ ኸረን ድማ ካብዚ ናብቲ ኣግልስ ብልዎ ንሱ ከዓ የግልስ ዝሰኣነኩም እውን የለን። ሕጂ ስም የሱስ ክንጽውዖ ከለና ወይ ድማ ንሕሙም ድዩ ነጋንንቲ ድዩ ንኻልእ ክንጽሊ ከለና ናይ እግዚኣብሔር ብዛዕባ ኣምላኽ ዘለና ፍልጠት ክዓቢ ከሎ ማለት እዩ። እምነትኩም ስለ ዝነኣሰት እያ ኢሉ። እምነትኩም ስለ ዝጎደለት እያ፣ ኢንፋክት ስለ ዝጎደለት እያ። ኣይኣመንኩምን። ምእማን ማለት ከ እንታይ እዩ? ከም ዝበልኩም ብዛዕባ ኣይፈለጥኩምን። ናይ ብሓቂ ከም ዘይፈለጥዎ እንፈልጦም ሃዋርያት ጎይታ ክስቀል ከሎ ኩሎም ሓዲጎምዎ ከይዶም። ገሊኣቶም ኢንፋክት ተስፋ ቆሪጾም ናብ ዓዶም ከይዶም። በዓል ጴጥሮስ ንኺድ እምበር ከም ቀደምና ዝገደፍዎ ገፈፍቲ ሰብ ክገብረኩም እየ ዝበሎም እንደገና ተመሊሶም ክገፉ ክኸዱ ከለዉ ንሪኦም። ኣሕዋተይ ኣነ ንስኻትኩምን ክንኣምን ክንብል ከለና እግዚኣብሔር ኣባና ከም ዝዓዪ ክንኣምን ከለና ማለት እዩ። ክንጽውዖ ከለና ከም ዝመልሰልና ንሱ ባዕሉ ጸዋዓኒ ክመልሰልካ እየ ከም ዝበለ ዘይትፈልጦ ዓብይን ስውር ነገር ክገልጸልካ እየ ከም ዝበለ እግዚኣብሔር ምስ ንጽውዖ ከም ዝምልሰልና ክንኣምኖ ከለና ማለት እዩ። ስለዚ ኣባና ኮይኑ ዝዓይ ንሕና ኣይኮንናን ቅዱሳን። ምእማን ማለት ንሕና ኣይኮንናን ንቃለስ፣ ንሕሙም ክንጽሊ ከለና ንሕና ኣይኮንናን ንሕምሞ፣ የሱስ ግን የሕውዮ። ንሕና ኣይኮንናን ንፍውሶ። መብዛሕትኡ እዋን ሰባት ዝደናገሩ መዓት መስለኩም። ንሕና ባዕልና እውን ካብ ንኣምላኽ ሲ ንሰብ ክንጥምቶ፣ ንሰብ ድፍውስ ይመስለና። ሰብ ክፍውስ ይኽእል እዩ። ሓደ ፖሊስ ሎማዓንቲ ኣብ ዜና ሲ የንብብ ነይረ ሰሚዐ፣ ትማሊ ድየ ነይረ። ሓደ ፖሊስ ኣብ ከተማ ከሎ ኦፍ ዲዩቲ ተቐቲሉ ሰሚዕኩም ዶ? ምሳሌ ይኾነና ነው። ተራ ከለኻ ተራ ኢኻ ትኸውን። ግርመኩም ኣሕዋተይ፣ ከም ኩሉ ሰብ ኢና ንሕና። ኣምላኽ እዩ ዝፍውስ። ሕጂ ኣነ ንስኹምን ነቲ ናይ እግዚኣብሔር ስልጣን ኢና ንጥቀም። ኣምላኽ ስለ ዝኽእል ናይ ኣምላኽ ክእለት ኢና ንጥቀም እምበር ሰብ ምንም የብሉን። ስለዚ ድማ ኣነ ንስኻትኩምን ንሰብ ዝበሃል ክብረት ኣይንህብን ኢና። ክብሪ ዝግብኦ እግዚኣብሔር ጥራይ። ክብሪ ንሃቦ ንጎይታ። የሱስ ክርስቶስ ጎይታ እዩ። ሰባት እናጸናሕና፣ እናጸናሕና፣ እናጸናሕና ዝገርመኩም ካብ ንጎይታ ናብ ሰባት ክንጥምት ንጅምር። ንሰባት ንሶም ወረ ሓንሳብ ሓንሳብ ፈዊስዎ ንብል። ክስቶ ክፍውስ ይኽእል ድዩ ኣሕዋተይ? ኣይክእልኒ። ክፍውስ ዝኽእል እግዚኣብሔር እዩ። ስለዚ ድማ እዩ መጽሓፍ ቅዱስ ጎይታ እዩ ዝፍውስ። ክንጽሊ ከለና እግዚኣብሔር እዩ ዝፍውስ ማለት እዩ። ነቲ ናይ እግዚኣብሔር ስልጣን ኢና ንጥቀም፣ ናይ እግዚኣብሔር ሓይሊ ኢና ንጥቀም። ከምቲ ዝበልኩኹም ፖሊስ እንድሕር ደኣ ይይዝ ኣሎ ኮይኑ ብገዛእ ርእሱ ማኪና ረጊጻ፣ በዚ ማኪንኡ ክትሓልፎ ትኽእል እያ። ዓባይ ማኪና፣ ንእሽተይ ማኪና፣ ግን ናይቲ መንግስቲ ብምሉእ ናይታ እሱ ዝሰርሓሉ ዘሎ ብምሉእ ሓይሊ ስለ ዝጥቀም እዩ ንማኪና ደው ዘብላ። ኣነ ንስኻትኩምን ነጋንንቲ ነርዕዶም፣ ንሰይጣን ነፈራርሆ፣ ንሰይጣን ነውድቖ፣ ንሕማም ፈውሲ ንኾኖ ብናህና ዘይኮነስ ናይ እግዚኣብሔር ስልጣን ብምጥቃም እዩ ቅዱሳን። ስለዚ ድማ እዩ መጽሓፍ ቅዱስ ኩሉ ምስ ገበርኩምሲ እንታይ ዝገበርኩ እየ ይበለና መጽሓፍ ቅዱስ። ኣነሲ ንሕናስ ዝግብኣና ኢና ዝገበርና ዘይንጠቅም ባሮት ኢና በሉ። ዝገርመኩም ትኽክለኛ እያ። ንሕና ዝግብኣና ጥራይ ኢና ንገብር። እቲ ኣብ መንጎ ሰብን ኣምላኽን ዘሎ ጋፕ ዘይኮይኑ ኣባና ዘሎ ፈውሲ ክርስቶስ ጥራይ እዩ። ሰይጣን ዝፈርሆ ንክርስቶስ እዩ። ንሰይጣን ኣብ መስቀል ዝሰዓሮ ክርስቶስ እዩ። ሎሚ ንዓይ ንዓኻትኩም ዝገርመኩም ባይዘወይ ሰይጣን ይፈርሃና እዩ። ሰይጣን ይፈርሃና እዩ። ሰይጣን ንሕና ንፈርሆ ኢና፣ ንሱ እዩ ዝፈርሃና። ሰይጣን ንሱ ይኮነን ፈተና ኮይንና፣ ንሕና ኢና ፈተና ኮይንናዮ ዘለና። ሰይጣን መገዲ ንሕና ኢና ዓጺናዮ ዘለና። ንሰይጣን ንሕና ኢና ወሲናዮ ዘለና። ቅዱሳን ክርስትያን እዩ። ሰይጣን እዩ ዝፈርሃና እምበር ንሕና ኣይንፈርሆን ኢና። ዝፈርሃና ዘሎ ግን ገለ ስለ ዝኾንና ዘይኮንናስ ናይ ክርስቶስ ስለ ዝኾንና እዩ። ብደሙ ስለ ዝተሓጸብና እዩ። ክርስቶስ ኣባና ስለ ዘሎ እዩ። ናይ ክርስቶስ ቀጽሪ ስለ ዘሎ ኣባና እዩ። ስለዚ ናብ ርእስና ክንጥምት የብልናን። ኣፈራሪህናዮ ክንብል ከለና እቲ ክርስቶስ እዩ ዘፍርሆ ዘሎ። ስለዚ ድማ ኢና ሓንሳብ ሓንሳብ ንሰዓር፣ ወይለይ ኣነ መስለኒ እየ ክትብል ከለኻ ትሰዓር፣ ሰይጣን ደፍኣካ ሽዑ፣ ወይለይ። ሓንቲ ምኽንያቱ ኣነ ንስኻትኩምን ንደፍኦ ክርስቶስ ኣባና ኮይኑ ስለ ዝደፍኦ እዩ። እምበኣር ምእማን ማለት ክርስቶስ ኣባና ኮይኑ ከም ዝሰርሕ፣ ክርስቶስ ኣባና ኮይኑ ከም ዝፍውስ፣ ክርስቶስ ኣባና ኮይኑ ከም ዝዓይ፣ ክርስቶስ ኣባና ኮይኑ ነቲ ናይ እግዚኣብሔር ስልጣን ጸዊዕናዮስ ከም ዝምልሰልና። ነዚ ኸረን እዚ ኣብ ቅድሜና፣ ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል፣ ኣብ ቅድመይ ጎልጎል ክትከውን ኢኻ። ብኢየሱስ ስም ተነቐል ንብሎ እሞ ይንቀል። እቲ ዝነቕሎ ግን ክርስቶስ እዩ። ቅዱሳን፣ መጽሓፍ ቅዱስ ክንዲ ዘጽናዕናዮ፣ መጽሓፍ ቅዱስ ክንዲ ዘንብብናዮ፣ ተኣኪብና በብዕለቱ ኣነ ንስኻትኩም ቃል ኣምላክ ክንመሃር ከለና እምነት ምእንቲ ክንምላእ እዩ። ብዛዕባ ኣምላኽ ብዝፈለጥካዮ መሰረት ንዕኡ ብእምነት ምስ ርእስኻ ተሕቢርካዮ እምነት ትውስኽ። መንፈሳዊ ዒንትና ተዝኽፈት ገርመኩም ሕጂ ልክዕ ከምዚ በንዚን ገሌና ናይ እምነት ሓይሊ ዶ ክብሎ እየ፣ ናይ እምነት ክእለት ዶ ክብሎ እየ፣ ወይ ከዓ ብቕዓት ዶ ክብሎ እየ፣ ፍረ ዶ ክብሎ እየ፣ ወሲኽና ንወፅእ። ቃል ኣምላኽ ብዝሰማዕናዮ መጠን፣ ብዛዕባ ኣምላኽ ማንነቱ ብዝፈለጥናዮ መጠን፣ መጽሓፍ ቅዱስ እምበኣር እምነት ካብ ምስማዕ እያ፣ ምስማዖም ብቃል ክርስቶስ ኢሉ። ንምዃኑ እምነት ዝበሃል ዝጀመሮ ክርስቶስ እዩ። መጽሓፍ ቅዱስ እንታይ ኢሉ? ናይ ዕብራውያን ጸሓፋይ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መከራ መስቀል ተዓገሰ፣ ኣብ የማን ኣምላኽ ተቐመጠን ጀማር እምነትና ዝብል ቃል፣ እቲ ጀማር ዝብል ዘሎ እምነትና ዝብል ዘሎ ቃል author of our faith። ሕጂ author ዝብል ቃል እንታይ ማለት እዩ? ደራሲ ዶ ክብሎ እየ፣ ወይ ከዓ የሱስ ክርስቶስ እምነት ዝበሃል ብምሉኡ ምንጩ የሱስ ክርስቶስ እዩ። ስለዚ ክንኣምን ከለና ክብል ከሎ መጽሓፍ ቅዱስ ኣብ ምንታይ ኢና ንኣምን መሰለኩም? እቲ ምንጪ መን እዩ? ክርስቶስ እዩ። ናይ እምነት ዘበለ መሰረቱ ክርስቶስ እዩ። ስለዚ ናብ ክርስቶስ ኢኻ ትኣምኖ፣ ንዕኡ ትኣምኖ፣ ንሱ ከም ዝኽእል፣ ንሱ ኣብ ክንዳኻ ከም ዝሞተ፣ ንሱ ኩሉ ከም ዝኽእል ትኣምን እሞ ኣብኡ ትጽጋዕ እሞ ከም ዝምልሰልካ ትኣምን፣ ንሱ እዩ ምእማን። ስለዚ እምበኣር ኣሕዋተይ፣ እምነት ካብ ምስማዓ፣ እቲ ምስማዕኻ ቃል ክርስቶስ እዩ። ቃል ኣምላኽ ከነንብቦ ከለና እምነት ኢና ንመልእ። እምነት ንመልእ። ብዛዕባ ክርስቶስ ብዝፈለጥናዮ መጠን፣ ብዝሰማዕናዮ፣ ብዝሓለፍናዮ፣ ብእምነት ምስ ውሽጥና ምስ ተዋሃሂድናዮ እምነት እናመላእና ንኸይድ ማለት እዩ። ሓደ ነገር ግን መጽሓፍ ቅዱስ ኣጠንቂቕና ኣሎ፣ ዘይምውልዋል ዝብል እዩ። ብዛዕባ እምነት ክዛረብ ከለኹ ክልተ ነገር ቅልጥፍ ኢለ ክሓልፈ፣ ሰዓተይ ክውድእ፣ ኣብ ሰዓተይ ክውድእ ኢለ እየ መፅየ። ቀዳማይ ናይ የሱስ ክርስቶስ ስልጣን ወይ ከዓ ናይ እግዚኣብሔር ኣሴት፣ ብናይ ሰብ ቋንቋ እዛረብ ኣለኹ፣ ክንጥቀም ንኽእል ኢና። ኣብ ሰማይ ዘሎ ናይ እግዚኣብሔር ሓይልን ስልጣንን ክንጥቀም ንኽእል ኢና ክንብል ከለና፣ እዚ ምሳና ዘሎ ኣምላኽ ክንብል ከለና፣ ምናልባት ሓንሳብ ሓንሳብ ብዘይምርዳእ እንገብሮ፣ ከምቲ ብዛዕባ ፖሊስ፣ ንእሽተይ ብዛዕባ ፖሊስ ክዛረብ እየ፣ ንኣብነት ክኾነና። ፖሊስ ሰብ ብሕጊ እናኸደ ከሎ ደው ከብሎ ኣይክእልን እዩ፣ ኣይግብኦን እዩ። ስለዚ ድማ እንተጸውዐ ሰብ ብሕጊ ንዝኸይድ ሰብ ፖሊስ ክጋፍዕ እንድሕር ተረኺቡ፣ እቲ ፖሊስ ንባዕሉ ክእሰር ክቕጻዕ ይኽእል እዩ። እምበኣር ኣሕዋተይ፣ ኣነ ንስኻትኩምን ድማ ንእግዚኣብሔር ክንኣምኖ ከለና ክብል ከሎ፣ ከም ፍቓዱ ጌርና እንተለመናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ ኢሉ። ሕጂ ብዛዕባ ኣምላኽ ጣልቃ ይኣቱ እዩ ክንብል ከለና፣ ኣምላኽ ክንጽውዖ ከለና ይምልስ እዩ ክንብል ከለና፣ ኣምላኽ ከምቲ ከም ፍቓዱ ዝሃበና፣ ከም ፍቓዱ ክንገብሮ ዝሃበና ኣሳይመንት ኣብኡ እዩ እግዚኣብሔር ጣልቃ ዝኣቱ፣ ይሰምዓና። ቀደም ኣብ ገለ እዋናት ኣጋጢምና ኣሎ፣ ወይ ድማ ባዕልና እውን ከምኡ ጸሊና ክንከውን ንኽእል ኢና። ሓንሳብ ሓንሳብ ናይ ኣሕዋትና ሰዓት ደሊና እንድሕር ጸሊና፣ እግዚኣብሔር ናይ ሓውና ሰዓት ክንጽሊ ኣይደልየናን። ናይ ሓውና ናይ መን እያ? ናይ ሓውና እያ። ስለ ናይ ሓውና ንኣምላኽ ከነመስግኖ ይግባኣና ማለት እዩ። ናይ ጎረቤትና ገዛ ኢልና ክንልምኖ ከለና፣ እግዚኣብሔር ዝያዳ ናይ ጎረቤትካ እንድያ ብለካ። ስለዚ እምበኣር ክንልምኖ ከለና ከም ፍቓዱ እንተለመናዮ እዩ ዝብል። ከም ድላይና እንተለመናዮ ኣይኮነን። ከምቲ ንሕና እንፈልጦ ኩላህና ኣቦ እኳ ንውሉዱ ዘዝለመኖ ኣይህቦን እዩ። ውሉድና ሓንሳብ ሓንሳብ ዝልምኑና ነፍሲ ወከፍና ባዕልና ንፈልጦ። ደቅና እቲ ዓቕሞም ንእሽተይ ስለ ዝኾነ ሓንሳብ ሓንሳብ ዘይከውን ነገር እዮም ዝሓቱኻ። ምናልባት ቆልዓ ሃበኒ ዝብለካ ኩሉ እንድሕር ሂብካዮ፣ ንህይወቱ እውን ከጥፍኦ ዝኽእል ነገር ክትህቦ ትኽእል ኢኻ ማለት እዩ። ሕጂ ኣምላኽ ሃበና እንብሎ ኩሉ ወይ ድማ እንጽልዮ ብምሉኡ ኣይኮነን ዝህበና፣ ከም ፍቓዱ እንተለመናዮ እዩ ዝብል። ንኣምላኽ ፍቓዱ ኢና ንልምኖ ወይ ድማ ኣብቲ ሓሳቡ ኣብቲ መገዱ ኢና ንመጽእ። ነገር ግን መጽሓፍ ቅዱስ ክንልምኖ ከለና ግና ከይተዋላወለ ይብል። ከይተዋላወለ ማለቱ ጎይታ ምስ ለመንናዮ ወይ ድማ ንእግዚኣብሔር ምስ ሓተትናዮ ንልብና ዘዋላውል ነገር ክመጽእ እዩ። እንሪኦ ነገር ንፋስ ክህሉ ይኽእል እዩ፣ ደመና ክህሉ ይኽእል እዩ። ምናልባት ዝናብ ከይዘንብ እንድሕር ጸሊና፣ ሎማዓንቲ ጸሓይ፣ ምሳሌ ይዛረብ ዘለኹ፣ ጸሓይ ክኸውን ኢለ ተዝጽሊ እሞ እግዚኣብሔር ከምኡ ተዝደሊ፣ ሽዑ ጸሓይ ክኸውን ኢለ ጸልየ ከለኹ ንፋስ ክርኢ ይኽእል እየ፣ ደበና ክርኢ ይኽእል እየ። ኣነ ግን ንእግዚኣብሔር ይኣምኖ። ብደበና ዝውሰን ኣምላኽ ኣይኮነን። ንፋስ ስለ ዝረኣኹ ልበይ ክወላወል የብሉን። መጽሓፍ ቅዱስ እንታይ ኢሉ? እቲ ዝጠራጠርሲ ኢልዎ፣ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ እሞ፣ ከይተጠራጠረ ደኣ ብእምነት ይለምን ኢሉ፣ ያዕቆብ 1:6። እምበኣር መጽሓፍ ቅዱስ ብዛዕባ እዚ ጽብቕቲ ምሳሌ ትኾነና። ቀዳማይ ሳሙኤል ምዕራፍ 1 ቁጽሪ 18 ዘላ ሃና ትበሃል ሰበይቲ እያ። እዛ ሰበይቲ እዚኣ ሓደ መዓልቲ ምስ ለመነቶ ንጎይታ፣ ተባዕታይ ውሉድ ሃበኒ ምስ በለቶ ይብለና። ብድሕሪኡ ሕዝንቲ ኮይና ኣይተራእየትን። ኣብኡ እንታይ ኢኻ ትርኢ? እግዚኣብሔር ከም ዝመለሰላ፣ ከም ዝወድአ ኣሚና፣ ብዘየገድስ ውሉድ ኣይነበራን፣ ብዘየገድስ እታ መጻርርታ ተባጭወላ፣ ንሳ ግን ከም ቀደማ ዘይኮነሲ ውሽጣ ተለዊጡ፣ መገዳ ተለዊጡ። ኣሕዋተይ፣ ምእማን ማለት እንታይ ማለት እዩ? ዘይምውልዋል ማለት እዩ። መጽሓፍ ቅዱስ ዓንተወይ እውን ጎይታ ክዛረብ ከሎ እውን ነቲ ዝልምን እሞ ዘይዋላወል ኢሉ። እምበኣር ገሊኡ እውን ቅዱሳን ኣነ ንስኻትኩም እንዋላወል ስለ ዝኾነ እዩ። ምውልዋል ፍቓድ ኣምላኽ ኣይኮነን፣ ምጥርጣር። ንኣምላኽ ክንጠራጠሮ ከለና። ትፈልጡ ዲኹም? ንሰብ ትጠራጠሮ መዓስ የልኩም? ዘይትፈልጦ ተኾይንካ። ንዘይትፈልጦ ሰብ ትጠራጠሮ ኢኻ፣ ምኽንያቱ ኣይትፈልጦን ኢኻ። ብዙሕ ዘይትፈልጦ ዘይረኸብካዮ ሰብ ኣይትፈልጦን ኢኻ። ንነዊሕ ዓመታት ምሳኻ ዝኣተወ ዝወፀ። ከምዚ በዓል ባባ ሕጂ 50 ዓመቶም ገይሮም ኣለዉ ኖ። 50 ዓመት ዝፈለጥካዮ ሰብሲ ብዛዕባኡ ሲ እንታይ ከም ትውስን ከማን ትፈልጦ ኢኻ ማለት እዩ። ን50 ዓመት ትፈልጦን ሓደ ክልተ መዓልቲ ትፈልጦ፣ ሰለስተ፣ 5 ደቂቕ ትፈልጦ ሰብን ሓደ ኣይኮነን። ዝገርመኩም ብዛዕባ ኣምላኽ ዘለና ፍልጠት ውሑድ ስለ ዝኾነ ንኣምላኽ ንዋላወሎ። ብዛዕባ ቃሉ ዘለና ነገር ውሑድ ስለ ዝኾነ ንዋላወሎ። እስኪ ቅልጥፍ ኢለ ብዛዕባ ኣብርሃም ሓደ ቃል፣ እታ ግዜ ከይትወደት ከላ ንእሽተይ ቃል ከካፍለኩም። ኣብርሃም ሲ ሓደ መዓልቲ ነቲ ሓደ ወድኻ ይስሐቅ ሰዋኣለይ ምስ በሎ እብለና ቃል ኣምላኽ። ኣብርሃም ድማ ንጽባሒቱ ኣንጊሁ ተንሲኡ ኣድጉ ጽዒኑ ክልተ ጉዙኣቱ ሒዙ ናብቲ ኸረን ከም ዝኸደ መጽሓፍ ቅዱስ ዕንጨይቲ ፈሊጹ ከም ዝኸደ ቃል ኣምላኽ ይነግረና። ሕጂ ኣብርሃም ሲ ከመይ ገይሩ እዩ ከምኡ ኮይኑ? ነዚ ሓደ ውሉዱ፣ ነዚ ሓደ ወዱ ከይድካስ ሰዋኣለይ ምስ በሎስ፣ ከምዚ መጽሓፍ ቅዱስ ምስ እግዚኣብሔር ተኻቲዑ ኣይተንብብን ኢኻ። ምስ እግዚኣብሔር፣ ኣንታ እግዚኣብሔር ከመይ ገይሩ ይኸውን ዝብል ቃል ኣይተንብብን ኢኻ። ኣብርሃም ከምኣ ምስ በሎ ንግሆ ተንሲኡ ከምቲ እግዚኣብሔር ዝበሎ ናብቲ ኸረን ከይዱ ብለና። ሕጂ ንኣብርሃም ከምኡ ዝገበሮ እንታይ እዩ እንተ ኢልና መጽሓፍ ቅዱስ እዚ ኣብ ምዕራፍ 22 ኣከባቢ ዘፍጥረት ንረኽቦ። ናይ ኣብርሃም ታሪክ ዝጅምር ግን ኣብ ምዕራፍ 12 ዘፍጥረት እዩ። ሕጂ ኣብርሃም ምስ እግዚኣብሔር ተመላለሰ ዝብል ቃል ትረኽቡ። ኣብርሃም ንኣምላኽ ጽቡቕ ገይሩ ስለ ዝፈልጦ መጽሓፍ ቅዱስና ኣብርሃም ዓርከ ኣምላኽ ተባሂሉ። ኣብርሃም ንኣምላኽ ስለ ዝፈልጦ ናይ ዕብራውያን ጸሓፊ እንታይ ኢሉ? እምበኣር ኣብርሃም ዋላ እኳ ይስሐቅ እንተሞተ ካብ ምዉታት እውን ከተንስኦ ከም ዝኽእል ኣሚኑ ነበረ ብለና። ከመይ ገይሩ ይኣምን? ምስ ቀተልክዎ ተዘይተንስኦ ኸ ዝብል እንታይ ኮይኑ ኣብርሃም ተሓሳቢ ተዘይተጋጨዎ ከመይ ኢሉ ኢድዎ ተሲኡ ከይዱ እንተ ደኣ ኢልና መጽሓፍ ቅዱስ ሓደ ብርሃን ንርእዩ። ኣብርሃም ንኣምላኽ ጽቡቕ ገይሩ ይፈልጦ እዩ። ምስኡ ኣትዩ፣ ምስኡ ወፂኡ፣ ድምፂ ኣምላኽ ሰሚዑ፣ ጋሻ ኮይኑ መፂዎ፣ ከምቲ ዝበሎ ከም ዝኸውን። ሰበይቱ ኣሪጋ ሙማት ማህፀን ሳራ እናረኣየ ከሎ እግዚኣብሔር እንታይ ኢልዎ? እምበኣር ባዕሉ እውን ኣብርሃም ናብታ ኣጋር ትበሃል ሰበይቲ ምስ ኣተወ እግዚኣብሔር መፂኡ ንኣብርሃም ከምዚ ኢልዎ፣ ኦኬ፣ ውላድ ወሊድካ ኣለኻ፣ ነገር ግን ዘርእኻ ብይስሐቅ በቲ ሳራ እትወልዶ ብኡ እዩ ክኸውን ኢልዎ። ሕጂ ኣብርሃም ሓደ ነገር ይፈልጥ እዩ። ንእግዚኣብሔር ከም ዝበሎ ከም ዝኸውን፣ ኣምላኽ ዝበላ ኣብ ምድሪ ከም ዘይትወድቕ ንዓመታት ዝኣክል፣ ብፍላይ እዚ ክፍሊ እዚ ዝገርመኩም ካብ ምዕራፍ 12 ክሳብ ምዕራፍ 22 ከባቢ 42 ክሳብ 45 ዓመት ዝኣክል ኣብርሃም ምስ እግዚኣብሔር ምስ ተመላለሰ፣ ምስ ኣምላኽ ምስ ኣተወ፣ ምስ ኣምላኽ ምስ ወፀ፣ ኣብርሃም እግዚኣብሔር ምስኡ ኮይኑ ጸላእቱ ክስዕረሉ ከሎ ርእይዎ። ኣብርሃም እግዚኣብሔር ምስኡ ኮይኑ ክኽልሎ ከሎ ርእዩ። ኣብርሃም እግዚኣብሔር ምስኡ ኮይኑ ከለምልሞ ከሎ ርእዩ። ኣብርሃም እግዚኣብሔር ምስኡ ኮይኑ ውላድ ክህቦ ከሎ፣ ከብዝሖ ከሎ፣ ከፍርዮ ከሎ፣ ድምፁ ክሰምዕ ከሎ፣ ብኣምላኽ ክብጻሕ ከሎ ርእዩ። ስለዚ ኣብርሃም ንእግዚኣብሔር ጽቡቕ ገይሩ ስለ ዝፈልጦ እግዚኣብሔር ከምቲ ዝበሎ ከም ዝኸውን ይኣምኖ እዩ። እግዚኣብሔር ኣቐዲሙ እንታይ ኢልዎ ኣሎ? ዘርእኻ ብይስሐቅ እዩ ክኸይድ ኢልዎ ኣሎ። ገና ህፃን ከሎ ይስሐቅ በዚ ህፃን እዚ ብኡ እዩ ክኸይድ ኢሉ ከም ዝነገሮ ስለ ዝፈልጥ ሕጂ እግዚኣብሔር ዝበሎ ንሱ እዩ ዝኸውን። ስለዚ ኣብርሃም ቅተሎ እንተ ኢልዎ ንይስሐቅ ጸገም የለን እዩ ዝብል። እንታይ ከም ዝገብሮ ይፈልጠን ቅተሎ ኢሉኒ ኣሎ። እግዚኣብሔር ግን ከምቲ ዝበሎ ከም ዝኸውን ግን ይፈልጥ እየ። ንኣምላኽ ዘመነይ ብምሉእ 45 ዓመት ስዒበዮ፣ ሓንቲ መዓልቲ እኳ ቃሉ ክትዕጸፍ ርእየያ ኣይፈልጥን ኢሉ። ስለዚ ሎማዓንቲ ኸ እንታይ ኣዋላወለን ኢሉ ንጎትሲ ኢሉ ና ኣሕዋተይ፣ ሎሚ ኣነ ንስኻትኩም ንእግዚኣብሔር ብደንቢ ዶ ንስዕቦ ንፈልጦ ዶ ኮን ንኸውን? ከም ኣብርሃም ለይትን መዓልትን ኣብ መከራና ዝበጽሓና እግዚኣብሔር፣ ዳዊት እውን ድሕር ዘኪርኩሞ ምስ ጎልያድ ክወፅእ ከሎ ከምዚ ኢሉ፣ እቲ ካብ ኣፍ ኣንበሳን ድብን ዘውፅኣኒ እግዚኣብሔር ኢሉ። ምስ ኣምላኽ እናተመላለሰ ከሎ፣ ከምልኽ ከሎ ዝባርኾ ዝነበረ፣ ካብ ኣፍ ኣንበሳን ድብን ዘድሕኖ ዝነበረ እግዚኣብሔር ብተመኩሮ ምስ ኣምላኽ፣ ስለዚ ርግጸኛ ኢሉ። ኢንፋክት ኣሕዋቱ ግርም እዩ ዝብለኒ። ብፍላይ ኤልያብ ሓዉ ንስኻ ትዕቢተኛ ኢኻ፣ ንስኻ ኢሉ ክደፍኦ ከሎ ናይ ዳዊት ተመኩሮ ምስ እግዚኣብሔር ቀረባ እዩ ነይሩ። ፕራክቲካሊ ንእግዚኣብሔር ዝፈልጦ። ኣሕዋቱ ብምሉኦም እኮ ትጻብእዎ ዓበይቲ እውን እንተኾኑ፣ ንሱ ግን ምስ እግዚኣብሔር ዝነበሮ ምጥባቕ ንኣምላኽ ብተመኩሮ ብህይወት ስለ ዝፈልጦ ግዲ ይብልካን። ንጉስ ሳኦል እውን ኣዳኺምዎ ምስ መጾ ኣሕዋቱ ቅድም ንስኻ ትዕቢተኛ ኢኻ፣ እተን ሒደት መዋሰኻ ኺድ ናበን። ኣይፈለጥኩምን እግዚኣብሔር ይፈልጦ ኢሉ። ዳሕራይ ንዕኦም ሓሊፉ ምስ ከደ እውን ሳኦል እውን ምስ ረኣዮ ንስኻ ቆልዓ ኢኻ ኢሉ። እዚ ዘመኑ ብምሉእ ተዋጋኢ እዩ። Are you kidding me ኢልዎ። ዳዊት ግን ኣይፈለጥካን ኢሉ። ንእግዚኣብሔር ኣነ ይፈልጦ እየ። ዘመነይ ብምሉእ፣ እዛ ንእሽተይ ዘመነይ ንእግዚኣብሔር ይፈልጦ እየ። ብቐትሪ ብለይቲ ዝጓስየኒ፣ መጽሓፍ ቅዱስ እንታይ ኢሉ ኣሎ ባዕሉ? እግዚኣብሔር ጓሳየይ እዩ፣ ዝጎድለኒ ኸኣ የብለይን ኢሉ ኣሎ። ስለዚ እግዚኣብሔር ንሱ ጸላእተይ ዝሰዓረለይ፣ ንሱ ቀቅድመይ ዝወፀ፣ ንሱ ኣብ ክንዳይ ዝዋግኣለይ፣ ሰራዊት ዝለዓለኒ እምነት ዘለኒ ሰብ ኢሉ። ዘመነይ ብምሉእ ዝፈልጦ፣ እሞ ኸኣ ኣብ ክንዳይ ዝዋግኣለይ፣ ኣንበሳን ድብን ከይበልዓኒ ምእንቲ ኣብ ክንዳይ ዝተኸላኸለለይ እግዚኣብሔር፣ እዚ ዘይግዙር ፍልስጤማዊ እዚ ድማ ምእንቲ ገለ ከይገብረኒ እግዚኣብሔር ምሳይ ኢሉ። ኣሕዋተይ፣ ንኣምላኽ ብተመክሮ ተፈሊጥናዮ። ብህይወት ማለት እዩ። ለይትን መዓልትን ደይሊ ማለት እዩ። ንእግዚኣብሔር ክንስዕቦ ከለና ንኣምላኽ ክንፈልጦ፣ ንፍለጦ ብለና መጽሓፍ ቅዱስ። ክንፈልጦ እንታይ ንግበሮ ብለና? ንስዓቦ። ናይ ብሓቂ ዶ ኮን ንስዕቦ ኣለና? ኣይትሕቶ ኣሕዋተይ። ናይ ሓቂ ዶ ንስዕቦ ኣለና? ብቐትሪ ንእግዚኣብሔር ክስዕቦ ኣብ ክንዲ መከራና ምሳና ዝቖመ እግዚኣብሔር። ኣብቲ በይንና ዝነበርናሉ እዋናዊ ኣጆኻ ኣለኻ ዝበልኩኻ፣ ዝበለኪ፣ ኣጆኻ ዝበለካ እግዚኣብሔር። ኣብቲ በይንና ምድረ በዳ ዝነበረ ለምለም ዝኾነልና እግዚኣብሔር፣ ኣብ ባሕሪ እግዚኣብሔር ዘሳገረና ኣምላኽ። ሎሚ ካብ ምስዓቡ ዘይተመሊስና ዝገርመኩም እግዚኣብሔር ሎሚ ከም ትማሊ ንሱ እሙን እዩ። ቅዱሳን፣ ንስኻ ቆልዓ ኢኻ፣ ተመለስ ኢሉ። ኣይፋልካን፣ እግዚኣብሔር ኣነ እፈልጦ ኢሉ። ንኣምላኽ ከም ዝፈለጥካዮ ክንዱ ተኣምኖ። ወይ ድማ ኣብርሃም ኮነ ንወዱ ክውፊ፣ ዳዊት ኮነ ምስ ጎልያድ ክዋጋእ። ብህይወት ዝተመከሩ እውን ነይሮም። ዳዊት ንእግዚኣብሔር ብህይወት ፈሊጥዎ። ብፍላይ ኣብርሃም ግን ን40ን ገለን ዓመት። ሓደ ሰብኣይሲ ሽሙ እኳ ረሲዐዮ ኣለኹ። ኣብ ራእይ ዮሃንስ ክንመሃር ከለና ጠቒሰልኩም ነይረ። ካብታ ኤፌሶን ዝነበረት ማሕበር ኣብኣ እዩ ነይሩ። ፍሉጥ ሰብኣይ እዩ። እና ብሽሕን በብሽሕን ካልኩም ብ156 ዓመተ ምህረት ኣብ ሮሚ ተቐቲሉ መይቱ። እና ክመውት ከሎ ኣዝዩ ኣሪጉ ኣብ ቤት ኣምላኽ ን76 ዓመት ዝኣክል ኣገልጊሉ፣ ደሓር ኣብ እርጋኑ ኸዓ ሒዞሞ እሞ ክቐትልዎ ኢሎም ምስ ኣምጽዎ፣ ሕጂ እንታይ ኢሎሞ? ሕጂ እንተ ኸሓድካዮ ንክርስቶስ ማለት እዩ፣ ብህይወት ክትነብር ኢኻ ኢሎሞ። እንተዘይኮነ ግን ክሳድካ ክንቆርጸካ ኢና ኢሎሞ፣ ክንስይፈካ ኢና። ንሱ ሓንቲ ቃል ተዛሪብዎ፣ ስምዑኒ ኢልዎም። ንክርስቶስ 76 ዓመት ስዒበዮ፣ ሓንቲ መዓልቲ እኳ ሓፊርኒ ይፈልጥኒ ኢልዎም። ሓንቲ መዓልቲ እኳ ጠሊምኒ ይፈልጥኒ ኢልዎም። ክጽውዖ ከለኹ ይመልሰለይ። ኣብ በረኻ በይነይ ከለኹ ምሳይ ኮይኑ የጸናንዓኒ። ኣብ ምድረ በዳ ልምለም ዝኾነኒ። ኣብ ዘመነይ ብምሉእ ሓንቲ መዓልቲ ዘይጠለመንስ ከመይ ኢለ ክጠልሞ? ቅዱሳን፣ እቲ ነቢ ዝበሎ ቃል ከም በልኩም፣ ዘኍልቍ 23:19፣ ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? እተዛረቦስ ኣይፍጽሞን ዶ? ብዘየገድስ ኩነታትና ኣሕዋተይ፣ እቲ ኸረን ምዕባዩ ብዘየገድስ፣ እንታይ ዓይነት ከረን ኣሎ ኣብ ቅድሜኻ? ምናልባት ራስ ዱሜራ ድዩ ወላ ኣይፈልጥን፣ ናይ ዓለም ዝዓበየ ዝመስል ከረን ኮይኑ ክስምዓና ይኽእል እዩ። ናተይስ እሞ ሕሉፍ የብሉን፣ እግዚኣብሔር ከመይ ገይሩ እዩ ትብል ትህሉ ትኸውን ኣይፈልጥን። ሽግርካ ምዕባዩ ኣይፈልጦን፣ ኩነታትክን ክሳብ ክንደይ ዓቢ ምዃኑ እግዚኣብሔር ይፈልጦ ንስኺ። ነገር ግን ኣምላኽ ግን ካብቲ ንስኻ ዘለካ ኸረን ዝዓቢ ኣምላኽ እዩ። ካብቲ ኣብ ርእስኻ ዘሎ ኸረን ዝዓቢ ስልጣን ዘለዎ፣ ከም ብመኼዳ ከኺድ ዝኽእል እግዚኣብሔር ኣሎ ምሳኻ። ንሱ ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? ተዛረቦስ ኣይፍጽሞን ዶ? ጳውሎስ ልክዕ ከምዚኣ ኢሉ። እቲ መልኣኽ መጺኡ እንታይ ኢልዎ? ጳውሎስ፣ ኣብ ቅድሚ ቄሳር ደው ክትብል ኢኻ። ካብዞም ምሳኻ ዘለዉ ሓንቲ ነፍሲ እኳ ኣይትጠፍእን እያ። ነገር ግን ናብ ሓንቲ ደሴት ክትግፍዑ ኢኹም ኢልዎ። ኣቱም ኣሕዋተይ ኢልዎም፣ ስኻቹ ተሲኡ። እታ መርከብ እታ ባሕሪ ምንዋፅ ገዲፍዎ ድዩ? ኮዳ ይቕልጥፍ ነይሩ፣ መሊሱ ወሲኹ። ሓንሳብ ሓንሳብ ገርመኩም፣ ክንጽሊ ከለና ዝወሰኸ ኮይኑ ክስማዓኩም ይኽእል እዩ። ማዕበልሲ ይውስኽ፣ ይወስኽ፣ ይውስኽ። እምነት ማለት ክውስኽ ከሎ፣ ኦኬ፣ እግዚኣብሔር ከዓ ይጀሚር ኣሎ ማለት እዩ። እቲ ማዕበል እናወሰኸ ከሎስ፣ ኣቱም ኣሕዋተይ ስምዑኒ ኢሉ። ን14 መዓልቲ ዶ ፀሓይ ኣረኣናን ምግቢ ዶ የበልዓናን። ሕጂ ግና ነቲ ኣነ ዝናቱን ዘገልግሎን ኣምላኸይ መልኣኸ መጺኡ ከምዚ ኢሉኒ እዩ፣ እዛ መርከብ እዚኣ ናብ ሓደ ደሴት ክትግፍዓ፣ ካባኻትኩም ግና ሓንቲ ነፍሲ እኳ ኣይትጠፍእን እያ። ስለዚ ሓደራኹም ንዕሞ ብልዑ ኢሉ ኣብ ቅድሚ ኩላቶም። ማዕበል እናተናወፀ ከሎ እንጌራ ቆሪሱ ክበልዕ ጀመረ ይብለና። ኣነ ድማ ንኣምላኸይ ከምቲ ዝበሎ ከም ዝኸውን ይኣምነ ኢሉ። ዘመኑ ብምሉኡ ምስኡ ዝተመላለሰ ኣምላኽ ጳውሎስ ይፈልጦ እዩ፣ ኣብ መገዱ ይፈልጦ፣ ኣብ ህይወቱ ይፈልጦ፣ ብቓሉ ይፈልጦ። ንሱ ሰብ ኣይኮነን፣ ክሕሱ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን። ንሱ ዝተዛረቦስ ኣይከውንን ዶ? ቃሉስ ኣይፍጸምን ዶ ኣሕዋተይ? እምበኣር እግዚኣብሔር ከም ቃል እዩ። እግዚኣብሔር ከም ቃል እዩ። ኣታ ዓቢ ኸረን መን ኢኻ? ኣብ ቅድሚ እዚ ቅዱስ፣ ኣብ ቅድሚ ናይ እግዚኣብሔር ሰብ ጎልጎል ክትከውን ኢኻ። እስከ ዓዊልኩም እስከ ተሲእኩም እስከ ንእግዚኣብሔር እስከ ኣብ ቅድሚኹም ከረን እንታይ ዓይነት ከረን እዩ ኣይፈልጦን። ንሱ ግን ጎልጎል ክኸውን እዩ። ኣምላኽና ከይሕሱ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? ተዛረቦስ ኣይፍጽሞን ዶ? እስከ ኢዳኩም ሓፍ ኣብሉ። ነዊሕ ብዙሕ ግዜ ኣይንጽልን ኣሕዋተይ። ኣምላኽና እሙን እዩ። ንሱ እሙን እዩ። ኣብ ቅድሜኻ ዘሎ ኸረን ዕቤቱ ኣንታ ክንደይ ዓቢ እዩ። የሱስ ካብኡ ይዓቢ። ናይ ያሪኮ ዝነበረ ቀጽሪ ትዝክርዎ እንዲኹም? እቲ ቀጽሪ ኣዝዩ ነዊሕ፣ ነዊሕ፣ ነዊሕ እዩ ነይሩ። እና ደቂ እስራኤል ምስ ረኣይዎ፣ "ዋ፣ እዚኣቶም ደኣ ነዊሕ ቀጽሪ ዘለዎም፣ ኣዝዩ ዓቢ" ኢሎም። ካብቲ ቀጽሪ ያሪኮ ዝዓቢ ግን ኣምላኽ ከም ዘለዎም ረሲዖሞ። ኣምላኽና ካብ ቀጽሪ ያሪኮ ይዓቢ፣ ካብቲ ዓቢ ኸረን ይዓቢ፣ ካብቲ ኣዝዩ ገፊሕ ዝመስል ካብኡ ዝዓቢ ኣምላኽ ኣሎካ። ኣምላኽካ ብዘሎ ፍጥረት፣ ብዘሎ ዩኒቨርስ፣ ብዘሎ ከዋኽብቲ፣ ብዘሎ ፀሓይ፣ ብዘሎ እንድዒ ይፈልጥን ዘለዉ ዝረአን ዘይረአን እንፈልጦን ዘይንፈልጦን ኣሽሓት ላይት ይር ዝብልዎ ዋላ ኣይፈልጥን ዘለዉ ብምልኦም ብሓይሉ ቃሉ ፀይሩ ዘሎ ብዕቤትን ብግርማን ዝመሳሰሎ ዘይብሉ ፍጥረት ኩሉ ዝግዝኦ በይኑ ጎይታ፣ በይኑ ስልጡን ንዑ ኢኻ ተምልኽ። ስለዚ ኣታ ዓቢ ኸረን መን ኢኻ በሎ እስከ። ኣብ ቅድመይ ጎልጎል ክትከውን ኢኻ በሎ። ዕቤት ከረንካ ኣይግድሰንን ይበልዎ። ኣምላኸይ ይዓቢ እዩ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን። ንሱ ዝበሎስ ኣይገብረን ዶ? እተዛረቦስ ኣይፍጽሞን ዶ? ንሱ ዝበለኒ ኣምላኸይ ከምቲ ዝበሎ ከም ዝገብሮ ይኣምነ የበልዎ። ተዛረብዎ እስከ እጆኹም ኣሕዋተይ። ብዛዕባ ኣምላኽኩም እስከ ፍለጥዎ እስከ። ኣምላኽና እስከ ንፍለጦ ቅዱሳን። ኣምላኽና ሓያል እዩ። ኣምላኽና ብርቱዕ እዩ። እዚ ዝመጽእ ዘሎ ዓለም ጸልማት ዶ ትኾን ኣላ? ግብ ትበል። ኣምላኽና ብርሃን እዩ። ኣብ ጸልማት ተተቐመጥኩ እኳ ኣንቲ ጸላኢተይ ኢልዋ። ዝገርመኩም እንተወደቅኩስ ክትንስኤ ኢልዋ። ኣብ ጸልማት ተተቐመጥኩ ከዓ እግዚኣብሔር ብርሃነይ እዩ። እግዚኣብሔር ብርሃነይን ምድሓነይን እዩ። ካብ መን ከ እየ ዝፈርህ? ካብ መን ከ እየ ዝስንብድ? መጻወድያ ምስ ጻወዱለይ እግዚኣብሔር ምሳይ ኢሉ። ውግእ እንተዝለዓለኒ እምነት ኣሎኒ ኢሉ። ኣሕዋተይ፣ ኣምላኽና ሓያል እዩ። ኣምላኽና ብርቱዕ እዩ። ዝመስሎ የብሉን። ብዘሎ ፍጥረት ብቓሉ ጸይሩ ከሎ ብለና። እምበኣር ሰይጣን ዘፍርሃኩም ተለኹም ሎሚ ሰይጣን ንዓኹም እዩ ዝፈርሃኩም። እቲ ኢንፎርሜሽን ገምጥልዎ ኢኹም። ሰይጣን ብዛዕባና እዩ ዝርዕድ። ሰይጣን ንዓና ኣዝዩ እዩ ዝፈርሃና። ሰይጣን ኣዝዩ ይፈርሃና። ምኽንያቱ ንዕዩ ስለ ነፍርስ፣ ኣምላኽና ብርቱዕ ስለ ዝኾነ፣ ንዓና ዘይኮነ ዝፈርሃና፣ ነቲ ኣብ መስቀል ዝሰዓሮ ኣምላኽ፣ ንሱ ስለ ዘይሰዓር፣ ንሱ ስለ ዘይወድቕ፣ ንሱ ስለ ዘይፈርህ፣ ንሱ በይኑ ስልጡን፣ በይኑ ጎይታ፣ ምምልላስ ጽላሎት ዘይብሉ፣ ኣቦ ብርሃናት፣ ኩሉ ጽቡቕ ውህበት ዝዋንኡ ወዲ ኣምላኽ የሱስ ክርስቶስ፣ ንሱ ምሳኻ እዩ። ኣታ ዓቢ ኸረን መን ኢኻ በሎ። እዚ ሓድሽ ዓመት እዚ ኣታ ዓቢ ኸረን መን ኢኻ በሎ። ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ኣብ ቅድመይ ጎልጎል ክትከውን ኢኻ። ማዕበል ዶ ይውስኽ ኣሎ? ኣምላኽ ከም ተዛረቦ፣ ከምቲ ዝበሎ ከም ዝኸውን ይኣምኖ የበሉ። ነገረይ ተወዲኡ ዶ ትብሉ ኣለኹም? ሰብኣይ ከይፈለጥኩ ዶ ከም ማርያም? ሰብኣይ ከይፈለጥኩ ከመይ ኢሉ? ንኣምላኽ ዝሰኣኖ ነገር የልቦን። ኤልሳቤጥ ዘመድኪ እኳ ኣብ እርግና እንሆ ሻድሻይ ወርሓ ኢልዎ። ቅዱሳን፣ ኣምላኽና ኣይከኣልን እዩ ዝበሃል ዲክሽነሪ የብሉን። ኩሉ ይከኣል እዩ። ሓደ መዓልቲ ጎይታ ከምዚ ኢልዎም፣ ነቲ ዝኣምንሲ ኩሉ ይከኣል እዩ። ነቲ ዝኣምን ኩሉ ይከኣል እዩ። ተኣምን ዶ ሎሚ ምሸት ሓወይ? ተኣምን ዶ ሎሚ ምሸት ሓፍተይ? ኩሉ ይከኣሎ እዩ። በይኑ ይከኣሎ። በይኑ ይከኣሎ ኣሕዋተይ። በይኑ ይከኣሎ ኣሕዋትና። ይኽእል እዩ እግዚኣብሔር። ይኽእል እዩ ኣምላኽና። ይኽእል እዩ ኣምላኽና። ስለዚ ድማ ኢና ኣመንኩ ተዛረብኩ ስለ ዝበለ መጽሓፍ ቅዱስ። ንኣምን እሞ ንዛረብ ከኣ ኣለና ኢሉ መጽሓፍ ቅዱስ። ንኣምን እሞ ንዛረብ ኣለና። ንኣምን እሞ ንእውጅ ኣለና። ኣምላኽና ከምቲ ዝበሎ ከም ዝገብሮ ንኣምን ኢና። ኣምላኽና ሓያል እዩ። ኣምላኽና ስልጡን እዩ። ካብ ኩሉ ሽግር ተኣኪቡ፣ ኣብ ዓለም ዘሎ ሽግር ተኣኪቡ ምስ ኣምላኽና ክንዲ ጸጸር ኣይከውን እዩ። ዝገርመኩም ኣምላኽና ዓብዪ እዩ። ንሽግርካ፣ ሽግርኪ ኣታ ዓቢ ኸረን መን ኢኻ በሎ። ኣብ ቅድመይ ጎልጎሎ ኡፍ ተባሂልካ ኢኻ ትብልዎ። ኣምላኸይ ብርቱዕ እዩ በልዎ። ሕማም ድዩ? ኣምላኽ ዝሰኣኖ ሕማም ንኣምላኽ እንታይ ጨንቆ? ኣይፈልጥ እንታይ እዩ ዘሎ ኣብ ቅድሜና ኣይፈልጦን። ንኣምላኽ ዝሰኣኖ ነገር የለን። በኢየሱስ ስም ዝሰኣኖ ነገር የለን። በኢየሱስ ስም ዝሰኣኖ ነገር የለን። ክጸሊ እጅኹም እስከ፣ ጸሊ እስከ እጅኹም። ዝሰኣኖ ነገር የለን። ዝተዓጽወ ደገ ድዩ ዝመስል? ናይ ኣስራዚ ማዕጾ ብለና መጽሓፍ ቅዱስ። ናይ ኣስራዚ ማዕጾ፣ ናይ ኣስራዚ ማዕጾ ሓሸምሸም ከብሎ ኢሉ እግዚኣብሔር። ልኩት ዶ ኢልኩም ኣሎ? ልኩት፣ ልኩት። ከም ናይ ኣስራዚ፣ ናይ ኣስራዚ ማለት ብጣዕሚ ጽኑዕ ማዕጾ ሓጺን፣ በቃ ኣስራዚ። ንዑ ግን ሓሸምሸም ከብሎ ኢሉ እግዚኣብሔር። ኣምላኽና ካብ ናይ ኣስራዚ ማዕጾ ይብርትዕ። ከም ዘየለ፣ ከምቲ ቡቕባቕ፣ ቡቕቡቕ ከም ዝቡቕቡቆ ንፋስ፣ ከምኡ ክቡቕቡቕ እዩ። ኣብ ቅድሚ ኣምላኽና ክቐውም ዝኽእል የለን። ኣምላኽና ይመጽእ ስቕ ድማ ኣይብልን። ኣብ ቅድሚኡ ኸዓ ዝባላዕ ሓዊ ኣሎ። ኣሕዋተይ፣ ብኣምላኽ ናይ እግዚኣብሔር ስልጣን ክንምካሕ ንኽእል ኢና። ኣምላኽና ብርቱዕ እዩ። ኣምላኽና ሓያል እዩ። ንጸላእትና ዘውደቐ፣ ንሰይጣን ዘውደቐ፣ ንጎልያድ ዘውደቐ። ምዉታን ዘተንስአ። እስከ ኣመስግንዎ እስከ። ኣባይ ከምቲ ሰርሕ ይኣምነካ ኣለኹ። ከምቲ ኣህዛብ ዝኣምንዎ ዘይኮነስ ኣምላኽ ኣባኻ ከም ዝኣምን እመን ሎም ምሸት። ኣባኻ ከም ዝኣምን፣ ኣባኻ ከም ዝሰርሕ፣ ብኣይ ከም ትሰርሕ እኣምን ኣለኹ። ኣብ ህይወተይ ከም ትሰርሕ እኣምን ኣለኹ። ይኣምን ኣለኹ እስከ በልዎ። ከረነይ ከም ዘለዓልካዮ ይኣምን ኣለኹ። ኣታ ዓቢ ከረን መን ኢኻ እብሎ ኣለኹ። በቲ ስልጣን በኢየሱስ ስም ተለዓል እብሎ ኣለኹ። በልዎ እስከ። በኢየሱስ ስም ተለዓል እብሎ ኣለኹ። ኣንታ ሕማም ተለዓል በልዎ እስከ። ሕማም እንድናሰን ዘበለ ተለዓል በልዎ። ናይ ኣስራዚ ማዕጾ ዘበለ ተኸፈት በልዎ። ኣምላኽካ ይኽእል እዩ ኣሕዋተይ። ኣምላኽና ይኽእል እዩ። ኣምላኽ ከይሕሱ ሰብ ኣይኮነን። ከይጠዓስ ከዓ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? እተዛረቦስ ኣይፍጽሞን ዶ? ከውርሰኩም እየ።